ሰላም ሰላም ኣብርሑ ንቀረባን ኮንኩም መደባትና ትከታተሉ መንእሰያት ትግርኛ ከመይ ትውዕሉ ከመይ ተምስዩ ኣቐዲምና ብቴክኒካዊ ነገራት ነገር ኣቢልና የቕሬታ እናሓተትና ከምቲ ኣብቲ ፖስተር ነበረ ኣነ ምስ ወደባይ ኮይና ኢና ክንቀርብ መደብ ተቢሉ ነይሩ ብንእሸይ ነገራት ወደባይ ጥዕሞ ይከኣለን ናብዚ ስድዮ ንእሸይ ነገራት ኣቢልና ዝኾነ ክንዱ ተሸሉ ኣትሎ ስለዚ ደጊምና ደጋጊምና ነቲ ኣፖስተር ነበረ ቆፀራና የቕሬታ እናሓተትና ንናይ ሎም ዓንቲ መደብና ሕሸሉ ምሳይ ክምሲ ሰላም ሕሸሉ ከመይ ትውዕል ከመይ ተምሲ ሰላም ሰላም መርሓባ ከመይ ኣምሲኻ ዘዚ መርሓባ መርሓባ የቕሬታ ኣጋጣሚ ብሃታ ሃታ ኢና ንዓውተ ኢልናካ ናይ ወደባይ ሰቢልካ የጋጢሚ ፀገም የብሉ ኦኬ ብዝኾነ ከምዚ ኣብ ርእስትና ዘሎ ደቂ ምስሊን ካቶሊንዛ ካቶሊካዊት ናይ ኤርሳት ኣብዚ ዝሓለፈ ቅንያት በቃ ከምዚ ዕውት ነገራት ከምዝገበረት ማዓት ዋዕዋዕ ገለ መለይ ተባሂሉ ዘሎ ስለዚ ብዛዕባ እቲ ርእስትና ክኸውን ስፍሕ ኢሉ ቅድሚኡ ግን ድሮ 20 ሰነ እንዳኣተወና ስለዝኸይድ ዘሎ ሕሸሉ ብዛዕባኡ ገለ ክንብል ኢና ምክንያቱ ኣብዚ ሶሻል ሚድያ ድሮ እቲ ህግደፍ ኣብዚ ውሽጢ 20 ዓመታት ዝገበሮ ወይ እቲ ዓሌታዊ ስድራ እሰያስ ዝገበረቶ ነቲ ፈፅሚ ወይ ነቲ ናይ ሰማእታት ዝኽሪ ንዕኡ ጌጋ ዝኽሪ ዝካየደሉ ዓመት መፀ ሕጂ ከምዚ ክትብል ከለካ ንሰማእታት ትትንክፍ ወይ ንክብሪ ሰማእታት ትዝንጥል ዘለካ ገለ ዝመስሎ ንይሽተ ክሓስብ ዘይክእል መንእሰይ ኣለና ወላ ሓንቲ ክርዳእ ዘይክእል ነቲ ዝግበር ዘሎ ናይ ኣባዓዕላ ወይ ነቲ ናይ ዝኽሪ ናይ 20 ሰነ ግን ፍፁም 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 ጌጋ ምክንያቱ ብዛዕባኡ ገለ ክንብል ስለ ዘለና ድሮ እቲ ከምቲ ቀፃል ዝገብርዎ ናይ ተንኮል ስርሖም እሱ ይብገስ ስለ ዘሎ ስለዚ ኣብኡ ቀዳምነት ክንጀምር ኢና እሞ እስከዚ ናይ 20 ሰነ ዝኽሪሲ ስለምንታይ ኢና ንሕና እዚ ህግደፍ ዝኽተሎ ዘሎ ናይ ዝኽሪ 20 ሰነ ኣባዓላት ጌጋ ይንብል ዘለና ከመይ ኸ ክኸውን ዘሎ ኦኬ ቴንክ ዩ ዘዚ ብዛዕባ እዚ 20 ሰነ ክንዛረብ ከሎናስ ብዛዕባ ዝሓለፈ ናይ ሳውራና ታሪክን ቂልሙን ዘጠቃለለ ብዛዕባ ዘካየድናዮ ቃልስን ዝኸፈልናዮ ኣብኡ ዝኸፈልናዮ ዋጋን ኣቦታትና ንዖም ንምዝካር እዩ ሕጂ ኣብ ዓለም ብዓለም ደረጃ ንሕሪኢኻዮ ዝኽሪ ናይ ሰማእታት ክተብዕል ከለካ ነቶም ሰብኣታት ዓስብ እንዳኸፈልካ ኣብ ልዕሊ እቲ ዓመት ዓመት ዝመፅእ ናይቶም ሰማእታት ከዓ ዘይተግበርካዮ ነገራት እንዳተግበርካ መብፅዓ እንዳገበርካ ንዕኦም ደቆም ደቂ ደቆም እንዳክሓስካ ናቶም ዕላማ ብምትግባር ኢኻ መዓልቲ 20 ሰነ ተኽብር እምበር ብምቁዛም ብምብካይ ሽምዓ ብምውላዕ ብግዳይነት ኣይኮኑን ሰማእታት ዝዝከሩ ንሶም ኩሉ ሰብ ርዱእ ክኸውን ዘለዎ እትዮም ኣቦታትና ኣያታትና ዝተሰውኡ ከማና ሂወት ኣለዎም ምንባር ይደልዮም ክወልዱ ክዝምዱ ክመሃሩ ላይፍ ክሕልፉ ይደልዮም ከም ኩሉ ሰብ ነዚ ኩሉ ነገር ዋጋ ክኸፍሉ ከለዉ ነዚ ኩሉ ነገር ገዲፎም መስዋእቲ ክኸፍሉ ከለዉ ግን ደቆም ክኸብሩ ደቆምን ደቆምን ካብ መስዋእትን ገደልን መስገደልን ክድሑን እዩ ነሩ ናቶም መስዋእቲ ኣብ ሃገሮምሲ ቀሲኖም ክነብሩ ብዛዕባ ብልፅግና ብዛዕባ ቴክኖሎጂ ብዛዕባ ምዕባለ ምዛ ዓለም ክሕንበቡ እምበር ብዛዕባኦም እንዳበኸካ ወይ ከም ፍሉያት መላእኽቲ ነባያት ከምዚ መፅሓፍ ቅዱስ ዘሎ ከምኡ እንዳረኣኻ ንዕኦም ሰብ ከምዘይኮኑ ርኢኻ በቃ ከምዚ ብዛዕባኦም እንዳነባዕካ እንዳበልካ ዝበዓለሉ ይኮነን ሓደ መጀመርያ ጀጋኑና ዝንበዓሎም ኣይኮኑ ናይ ሓበን እዮም ብሓበን ትዝክሮም ካብኦም ካብቲ ንሶም ካብ ዜሮ ተበጊሶም ሃገር ተኣክል ልኣውነት ተኣክል ዘረከቡና ንሕና ካብኡ ተማሂርናሲ ነዚ ሃገርና ነቶም ዝመፁ ወለዶስ እንታይ ኢና ክነረክቦም ኢልካ ሓቦ ኒሕ ትሰንቀሉ እምበር ትቕዝመሉ ትበክየሉ መድረክ ኣይኮነን 20 ሰነ ወይ ዝኽሪ ሰማእታት ክንብል ከለና ማለት እዩ ሶ ምዝ ተኣሳሲሩ እንታይ እዩ እቲ ህግደፍ ብዕላማ ይኹም ዝገብር ኩሉ ግዜ እሱ ዝሕባኣለን በዓትታት ኣለዋ ንምንታይ ይኹም ዝገብር ንሱ ነቲ ሕብረተሰብ ኣእምሩ ብምንታይ ትቆፅሮ እዩ እዚ 20 ሰነ ክበሃል ከሎ ነብሶ ከፍ ገዛ ብፍላይ እዚ ህዝቢ ትግርኛ 7 6 5 ካብ ሓንቲ ገዛ እንዳፀልመተት እዩ ተኸፊሉ መስዋእት ሕጂ ብዛዕባ ስዋእት ክትዛረብ ከለካ ብቐጥታ ብዛዕባ ህይወት እዩ ኢካ ትዛረብ ዘለ ሕጂ ነቲ ህዝቢ ብዛዕባ መሰል ደቂ ስዋኣት ስድራ ደቂ ስዋኣት ኣብ ምንታይ ኩነታት ኣለው እንታይ ፀጋታት ረኪቦም እንታይ ካሕሳ ረኪቦም ገለ ዝብል ንከይሓትት ኣብ ናይ ቁዘማን ኣብ ናይ ግዳይነትን ኣብ ናይ ንብዓትን
ኣብ ባንዴራታት ጌርካ ሽምዓ ወሊዕካ ገለ መለ ኣኮ ምቁዞማ እቲ መንእሰይ ከምዘይ ሓስብ ኣእምሩ ንምልማስ ዝተምሃዘ እዩ። ምክንያቱ ኣብዘን ካልእ ዓለማት ንሪኦ በቃ ወዲ ስውእ እንድሕር ኮንካ ስድራ ስውኣት ትኮንካ ኣብታ ሃገር ካብቶም ብቀዳማይ ደረጃ ብሃፍቲ ድዩ ብኣናባብራካ ድዩ ብትሕዝቶካ ድዩ ደረጃ ትምህርትካ ድዩ ኩሉ ኣብቲ ሃገር ኳሊቲ ኣሎ ዝበሃል ቀዳማይ ደረጃ ነቶም ደቂ ስውኣትን ስድራ ስውኣትን እዩ ዝቀርብ። ኩሉ ዕድላት ኣሎ ዝበሃል ኣብ ሓንቲ ሃገር ምክንያቱ ካብኦም ኢኻ ነቶም ዝመፁ ዘለዉ ወለዶ ትምህርቲ ትምህር ሓደ ሰብ ክስዋኣልካ እንተኮይኑ ፍቅሪ ሃገሩ ክሓድሮ እንተኮይኑ እቶም ቅድሞት ንሃገር ኢሎም ተሰው ደቆም ኣብ ከመይ ኩነታት ኣለ ኣንስቶም ኣብ ከመይ ኩነታት ኣለ ስድራ ቤቶም ኣብ ከመይ ኩነታት ኣለዉ ኢሉ ሰብ ብምርኣይ ይዛምን ወዲ ሰብ ብተፈጥሩ ምዝረኣዩ ይዛምን። እዚኦም ስድራ ነቶም ስድራ ቤት እንድሕር ከቢሮም ደቂ ስውኣት እንተከቢሮም ደቂ ስውኣት እንድሕር ካሕሶም ረኪቦም ብዓብዩ እታ ሃገርታት ዝተመነዮ ሃገር ብልፅቲ ብቁጠባ ህዝባ ረጊኡ ዝነብረላ እንድሕር ኮይና ምስዩ ነቲ ምዝካር ማለት ናይቲ ስውኣት በቃ ንዕኦም እንዳዘገርካ በቲ ብኦም ዘምፅልካ ልእላውነት እንዳተሓበንካ ዝተረፈካ እንዳመላእካ በቲ ብኦም ዝመፀ መስዋእት ሞ ዝተሰርሐ ትሕበነሉ እዩ። ሓደ መንግስትካ ኣብዚ መዓልቲ እዚ እንታይ እዩ ዝገብር? ዘይ ከምዚ ዓለታዊ ስርዓት እስያ ዝገብሮ ኣብ ዓመት ዓመት መፂኢካ ሓደሽቲ ፕሮጀክትታት በቃ ኣብዚ መዓልቲ እዚ ነዚ ክንገብር ኢና ደቂ ስዋት ብከምዚ ዝያዳ ዕድላት ክንፈጥረሎም ኢና ስድራ ስዋት ብዓብዪ ዝሃገር ከምዝን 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 ሰሪሕና ከምዚ ሕጂ ከዓ ኣብዚ መዓልቲ ስዋት ብሓበን እንዳዘከርናዮም ብኩርዓት እንዳዘከርናዮም ከዓ ዘኩርዕ ታሪክካ መሊስና ሕና ዝወለዶ እዚ ከዓ ክሰርዕ ኢልካ ካብ ወለዶ ናብ ወለዶ ብሰንሰለት ብዛዕባ ሓበን ብዛዕባ ኩርዓት ብዛዕባ ታሪክ ተመሓላልፈሉ ታሪካዊ መዓልቲ እዩ። ዘይ ከምዚ ሕጂ ዘርእዩና ዘለዉ እንታይ እዩ በቃ ናይ ጠንቋሎ ድዩ ገለ ይርዳእካን እዩ ገሊኦም ክቁዝሙ ክበኪ ከለዉ እዚኦም ኣቦታትና ዝብከየሎም ኣይኮኑ ሰብ ስረዮም ካብ ፀላዮም ብረት መንጢሎም ምስ ፀላዮም ተሓናኒቆም ፊት ንፊት ልእላውነት ዝኣክል ኣብ ዓለም ብዙሓት ሃገራት ልእላውነት ክኮን ደልዮም ዘይረከቡ ክንደይ መስዋእቲ ከፊሎም ዘይረከቡ ኣቦታትና ግን ብተኣምር ካብ ዜሮ ካብ ጥራሕ ኢሎም ብዘይ ሓጋዚ ምስ ፀላዮም ተሓናኒቆም ልእላዊት ሃገር ኣረኪቦም እዚኦም ስዋእትና ሌጋሲ ናቶም ትልእላውነት እዩ ናቶም ሌጋሲ እታ ልእላውነት እያ ታሪክ እዩ ታሪክ ኩሉ ግዜካ ትመሃረሉ ኢካ ንሶም ልእላውነት እንተረኪቦም ካ ደቆምን ደቂ ደቆምን ብከመይ ይካሓሱ ከመይ የዓብዩ ከዓ ንስኻ ናይ ዘሎ መንግስትን ናይ ዘሎ ወለዶ ሕጂ ዝፍላይ ልዕሊ 4 ዓመት ዘሎ ክኸውን ይግባእ እዩ። ንሳቶም ግን ብኣንፃሩ እንታይ እዮም ነዚ መንእሰይ ነዚ ደቂ ስውኣት ገለ ኣብ ስደት እንዳጠፍአ ኣብ ባሕሪ እንዳበለ ደቂ ስውኣት ኣብ ፈቐዶ ኣዲስ ኣበባ ኣብቶም ሰዓርናዮም ህዝቢ ኣብ ኣዲስ ኣበባ ሸራሙጥ ኮይነን ተደርብየን ኣብ በዓል ካምፓላ ተደርብየን ኣብ በዓል ሱዳን ኣብዚኣ ዘይጠቅም ሃገር ተደርቢና ፋሕፋዕ ኢልና ተበቲልናስ ኣብኡ ኮይና ክንቁዝም ይገብሩና ብሪሞት ሲኡዙዝና ብስምትዮም ኣቦታትና ኣክንድንሕበን ኣክንድንኮርዕ ኣክንዲከምቲ ናይ ምግባር ዓቕሙምቲ ናይ ምግባር ዓቕሙምቲ ናይ ወኖም ኣክንዲንወርስ ናይ ብክያትን ናይ ቁዘማ መንእሰይ ፈጢሮም ኣለና ስርዓት ምክንያቱ እቲ ስርዓት ክትንገፍ ኣይደልን ሓያል መንእሰይ ተተፈጢሩ ብቦታቱ ዝሕበን እንተተፈጢሩ ናይ ምግባር ዓቕሙ ዘለዎ እቲ ቁኑዕ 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 ዝበሃል ሌጋስ ልዕርዳ ወሲዱ እቲ መንእሰይ እቲ ስርዓት ዝሕበኣሉ በዓት የለ ምክንያቱ ናይ ምግባር ዓቕሙ ዘለዎ ነቲ ስርዓት ከዓሚ ትብንጥሶ እዩ። ስለዚ እቲ ስርዓት ዝሰርሑ ኩሉ ግዜ ብምንታይ ይሕባእ እንታይ እዩ ህዝቢ ብምንታይ ዝስምዖ ይብል በቃ ብዛዕባ ሰማእታት ክመፅእ ከሎ ኩሉናት እዮም በቃቶም ብሓቂ ንሃገራውያን ንባል ብዛዕባ ስዋኣትና ዘለና ክብሪ መወዳድር ተኣልቦ እዩ። ምክንያቱ ንሶም ኩንንትናና ተስፋና መፃኢና ብሌን ዓይንና ዝኮነት ሃገር ዝረከቡና ሕጂ ብውን ድሕሪ መፅኦምና መፅኢካዮም ህዝቢ እዚ ከዓ እቲ ካልእ ሓሳብ ብድሕሩ ዘሎ ኣጀንዳ ክትህቦ ከተልምሶ ከምዘይ ሓስብ ክትገብሮ ቀሊል እዩ። ንሱ ስለዝኮኑ እዮም ከዓ እዚ መንእሰይ ኣብ ገዛ ኮይኑ ከምዝቃዙም ብሽምዓን ብገለን ብስታይን ኣብ ዓዲ ሃገር ኮይኑስ በቃ ክሓሶ ዝግብኦ ክሓቶ ዝግብኦ ኣብ ቦታቱ ዘምፅሉ ሃገር ሳብ ምንታይ ደረጃ ኣላ እንታይ ትኸይዳ ኣላ ገሊሉ ብዙሕ ሕቶታት ክላዕዕል ዝግብኦ ኣብ ቁዞማ ከምዝነብር ገይሮሞ እዚ ከዓ እዚ መንእሰይ እዚ ክበትኮ ዘለዎ መድረክ እዩ። ሕጂ ናይዚ መንእሰይ እዚ ኦኬ እዚ 20 ዓመት ዝመንእሰይ እዚ ስርዓት ብጣዕሚ ነዚ ህዝብና ዘይንሱ ይቀይርዎ እቲ ኣማ ከፀላ ከይዱ ዝተሓናነቕ ነበረ ህዝቢ እቲ ናይ ምግባር ተስፋ ዘይምቁራፅ ሓቦነት ኒዕ ገለ ዝነበሮ ህዝቢ ናብ ልሙስ ርእሱ ድኒኑ ዝኸይድ ብዝጥቕሙን ዘይጠቕሙን ዝነብዕ ህዝቢ ይቀይሩ ሓደ ካብኡ ከዓ ነዚ ናይ ስዋኣትና ከም ነበያት ከም መላእኽቲ ከም ፃድቃናት ከምዚ ምሻሎ ሰብ ዘይነበሩ ሰባት ምዃኖም ከማና ሂወት ከም ዝነበሮም ብሰንኪ ናቶም መስዋእትስ ክንደይ ስድራ ቤታት ከም ተበተና ክንደይ ቆልዑ ከም ዝዘኽተሙ ክንደይ ድኽነት ኣብተን ስድራ ቤታት ክንደይ በቃ ዝኣልዮም ስኢኖም ወለዶም ኣብ ከመይ ሕማቅ ኩነታት ከም ዘለዉ ከም ትርስዕ በቃ ክልካ ብኦም ከምዚ ብፊክሽን መፅሓፍ ኣንቢብካስ በዓ ብዛዕባ ፍቅሪ ክትርዳእ ተደሊካ ፊክሽን ገለ ምሻ ኣለቶም ብቦ ከምኡ ዓይነት ገይሮም ነቶም ስዋኣትናስ ሰብ ምዃኖም ክሳብ ንርስዖም ክገብሩና እዮም ዝደል ሰባት ምዃኖም ከማና ሂወት ከም ዝነበሮም ስድራ ከም ዝነበርዎም ኣብኡ ከለና ነተዓዘባመዚ ኣብዚ ኣብዚ እንታሽሙ
ስእሊ ዘላ ራያ ቀይሕ ገይሮም ሲ ሳንዱቅ ሬሳ ገይሮም ኣብዚ ዳርጋ ኣብዚ ኤሮፓ መብዛሕትኡ እንድሕሪ ኢኸ ኣብ ፓርክታት እዮም ደብዕልዎ ነዚ ናይ 20 ሰማዕታት ናይ 20 ሰነ ሕጂ ኣብቲ ፓርክ እንታይ ትመፅእ ኩሉ ግዜ ድሕሪ ኢኸያ ሓሸሉ ሳንዱቅ እዮም ዶምፁ ሳንዱቅ ኣምፅኦም ሽምዓ ሒዞም የፀልምጥዎ ፀሊም ክዳን ተኸዲኖም ይቁዝሙ ይበኺ እዚ ስው እዚ ሓርበኛ እዚ በቃ ንክትቁዝመሉ ንክትበኽየሉ ይኮነን እንታይ ሽሙ ተሰዊ እዩ በቃ እቲ ብድሕረይ ዝመፅእ ዘሎ ወለዶስ ኣነ ተሰዊ እየ ነቲ ናተይ ሓደራ ተሰኪሙስ በቃ እንታይ ክኸውን ነቲ ሃገር ካህንፃ ነቲኦም ኣነ ዝገደፍክዎም ወለዲ ወይ ነቲ ኣነ ዝገደፍክዎ ውላድ ንዕኦም ጥራይ እንታይ ሓላፍነታዊ ተሰኪምካ እንታይ ክትገብር ክትክሕስ ደበስ ክትድብስ በቃ ፍናንን ሞራልን ኩርዓትን በቃ ሕቡን ኮይኑ ብዛዕባ ትስውእሲ እንታይ ክኸውን ዘሎ ንቅድሚ ክኸይድ ናቱ ሌገሲ ተሰኪሙስ ንቅድሚ ክኸይድ ዝግባእ ከምዚ ክትብሎ ፀንሕካ ግን እቲ ስርዓት እንታይ ትገብር ዘሎ ግዳይነት በቃ ግዳይ ብኻይ መንእሰይ ናይ ትዝታ ናይ ገለ መለ ከምዝኸውን ዝገብር እዚ ከምቲ ገልፀለ ፀንሕካ በቃ መሕቢ እዩ ትዝሓበ የ መሕቢ እዩ በቃ እዚ ዓሌታዊ እስያስ ልክ ከምቲ ናይ ጴንጠ ረቂቅ መንፈሳዊ ሂወት እሞ ገለ እንዳበሉ ኣብ ካልእ ዓለም ዝኣት ነዚ ናይ ሰማዕትትና ካብኮም ይእትዎ ከምቲ መላእኽትዮም ወረግ ምስ ምክኤልዶ ምስ ቅዱስ ገብርኤልዶ ምስ ገለድዮም ዝብልዎም ዘለዉ ሕጂ ክንሰምዕ እንተኮን ዋ ክሳብ ኩንድኡ ናብ መንፈሳዊ ሂወት እንድሕር ድኣ ነይሩ ኮይኑ ሲ ኣብ ደብሪ ኮኑ ተሰዊኦም ዘማቦታትና ብምሕዋትና ኩሎም ኣብ ደብሪ ተሰቂሎም ወይ ሙንኩስና ኣይኮኑን ከይዶም ናይ መላእኽቲ ስራሕ ኣይኮኑ ሰሪሖም እንታይ ዳ እዩ ናይ ጀጋኑ ታሪክ እዮም ሰሪሖም ናይ መላእኽቲ ካልእ ኣሎ ካልእ እዛ እንታይ እዩ በቃ ሙንኩስና ተኣቱ ኣብ ደብሪ ትኸይድ ብኡ ጌርካ ንዓለም ፀሊአያዶ መኒነያ ኢልካ እንታይ ትገብር መንፈሳዊ ሂወትካ ትመርፅ እዚኦም ኣቦታትና ግን በቃ ንክብርታተይ ንታቦተይ ሕጊ እንዳባይ ቋንቋይ ኣየጥፍእን እየ ባህለይ ኣይጥፍእን እየ ታቦተይ ኣይህብነ ኢሉ እንታይ ገይሩ መስዋዕት ይኸፍ እዩ እዚ ቀዲ ዝፀንሐቲ ናይ ቀደም ወለዶታት ዝፀንሐ ንድርቡሽ ንማሕመድ ግራይ ንቱርኪ ንግብፂ ብዙሓት ወረርቲ መፂኦምና ኣቦታትና ተሓናኒቆም ተቀራጢሞም ገለ ነዚ መንነትን ነዚ ክብርታትና ፅኒሕሞ እዚኦም ዝሓለፉ ናይዚ 30 ዓመት ብረታዊ ቃልሲ ናይ ህዝባዊ ግንባር ካ መተካእታ ናይቶም ኣቦታታት ወይ መቐፀልታ ናይቲ ወለዶታት እዩ እዚ ናይ ምንኩስና እዮም ኣምፅሞ ብኸያት ገለ እስከ ንሕና ወላ ከም ሓዘን ከም ህዝቢ ሲ 12 መዓልቲ ተገይሩ ዳስና ፍሪስና እተናዴታትና ተደርሚሞ ንኦ ዝነበራ ኣሊኻ ሓዘና ተደቢሳ ኩሉ ነገር ተዓፂው ሓንሳእ ነቲ ሓዘን ከም ድርሳዕ እዩ ዝግበር ስለምንታይ እዩ ንኣብነት ኣብ 971 ዝተሰውአ ጅግና ኣሎ ወይ ኣብ 970 ንኣብነት ወላ ካብታ ሰልፍናፅነት እንድሕር ዳር ኢንያታ ኣብ ሩባ ተክሊ ዝመፅእ ሰልፍናፅነት ብቀዳማይ ዝተሰውአ ብርሃን እዚ ኣበኒ እዚ ወድኳዜን ብርሃነ ሽማቡ ኣብይኒ ኣሎ ብሓፂሩ እስዩ ተሰውኡ ተቀዳማይ ኣብታ ሩባ ተክሊ ተሰውኡ ሕጂ ኣብ 971 ዝተሰውአ ተጋዳላይ ንክብርታት ኢሉ ክሳብ ሕጂ ንድሕር ድንበዓሉ ድሕዘነሉ ኮይኑስ መዓልቲ ኣይደበስ ክድበስ እቲ ወላዲ ስለምንታይ ክስጋብ ሕጂ ከምዚ ጌርካ ቲቁዘማን ምንባዕን ዝግበር ዘሎ 50 ዓመት ዝገበረ ዝተሰውአ ኪዳነ ክፍሉ ሕጂ እንትሕልና ንኪዳነ ክፍሉ ትበኸየሉ ዲ ተሓዝነሉ ዲ ብፍፁም 970 ዝተሰውአ ሲ ከመይ ጌርካ ካ ሕጂ ክሳብ ሕጂ 50 ዓመት ክትነብዓሉ ትነበር ብመሰረቱ ናይ ሓዘን ታሪክ የብሎምን በቃ ዝሕዝን ኣይኮኑን ብምርቶ ተሓዝነሉ ሰብ እኮ ምናልባት ብሓደጋ እንድሕር ሞይቱ ዋላ ተወሰነ ግዜ ተሓዝነሉ ከም መንእሰይ ገላ ተሓዝነሉ ለ ብዕላማ ብጅግንነት ዝተሰውአ ውርሻናቱ እቲ ጅግንነት ትባዓቱ እቲ ዕላሙ እዩ ካ ውርሻ ተወስድ እምበር ጅግና ኣይሕዘኖን ጅግና ሰብ ፈፂሙ ኣብ ጅግንነት ሓዘን የለን ኣብ ጅግንነት ኩርዓት ሓበን ካልኦት እዮም ቶም ዝውረሱ ሓዘን ዝበሃል በቃ ኦኬ ከም ስጋ ሓደ ወላዲ ሞት ውላዱ ተሰሚዑ ኢዩ መስዋእት ውላዱ ተሰሚዑ ወላዲ ስለዝኮነ ከምቲ ንበር ክሓዘን ይኽእል እዚአን ከዓሚ ክሳብታ 4 ትበሃል በቃ እታ መንፈቅ ሓሊፋ ብድሕሩ ሓዘን በቃ ወዲ ሰብ ይውለድ ይመውት
موت نبوري أبا فلاي بس بتقرينها موت بقى كنفتر كلنا ناتنا تاريخ ناتنا أيام فتيمنا نموت حلفتي نبدي أستاي تناتنا تاريخ تناتنا سنسلة رحنا نسجل سلزي حزن نبعلو تي قزمة ولا تي حزب ولا تم مرحت هاي ما نزبال اليوم نزخم زساسيو أنت أنت هاي ما نتي بمسرتون أنت أرتي ناتنا هاي ما نتنا دي بهلنا دي تاريخ أنت أرد أو ما نقول نجري أنت أر كلك أو ما ناي أنجز يوم جعانا ما بقى أنت أرز حزن ولا نجعاني كون حدا تجديدهم بقدائنات وهي بجلس تسوي يكون يوم ويزموت يكون بمرجهم قامقهم تاريخهم بهلهم كله جوبري ما بيلهم حجي كده بقى نعوم كده جهل لهم تبغى لهم تبغى كا للاون التزيم توا الامام تزيم توا قامقهم تزيعك تاريخ بقى تدسهم ناتهم الامام يلهم زوفروا انت زي تكبر من البات كاب كل سلة خسروا زلمة مستوى سلة زي خطوجيت غلا أي نسهم دوم ليسهم أي علامهم تتكبروا قليل كخمسة كم كسر زي كمان كده استمعصلوا يتحزن تغلى أبويكوا إعلام أتوكبيرو أي كم زي قلقتوا تغلى زي يوم قد أو عالم ترى زي فلت ميت غاميد إعلامهم زهروا بجاني ميت غاميد ميت غاميد سي أتاريخ عالم حدا ولو دخيلو إعلام حيزو خيلو تقاليسو ميت غاميد إعلامهم زهروا بزيك هزباو قمبار كاليا زخورة كنفتش نغيرين بكا زجمتا حدا ولو دو حليفو كلا إسال تاي ولو دو قالو قال سيساس بزجمتا تزفستا بعلاماتا تاني أبزناتنا ولو دو قل للاونت بكا ابشن شاتن حمسان شاتن تفدرشن فريسا قنقانا ديو هاجرنا ديو نا ايتوبيا اكل مسكونت قالس تجميرو بعال كده نخبلو بعال تكو حدو خابس مرا جمير كان حبر شو عاد جميرو مو بتركل ناتوم ليغاسي ناتوم بوعزو هامي حزب غمبار مو فصمتو 91 حدنا تصحو 93 كان ريفرندم اوكي مين غا مين اعلامهم زهرو مجغانو تحبن لهم يخا تخرع لهم يخا تعلل لهم يخا بوم تخرع زحزن زحزن تاريخ يبلنا بقى ابزنا يتغرينيا ولودو ابزنا يتغرينيا نحموش شديش ميت عمز غبرنا يا كوينات كلهم زغبرنا يا كوينات استوسن ناي مريت مدفع قال نيري منا كابتن اي مارتايم حزبني انا ناد غوبطات تدفينا قالينا بعال قلص تركي انت زي كوين قنقانا زي برزنا تاريخنا زي برزنا سرعه غوبطاتنا زي برزنا زون كلهم نحموش شديش ميت عام تواجينا تقاليسنا زعقنا هجرت جن ابزن 10 عام افريسنا وشتنا هوي اذن علي تاو بجله تردكاني مناتو تاريخنا كله تزعب تاريخنا ناتف ناي زمان ناي حزن تاريخ كم خوني يغبروا له مالك ازي عجي تم جلال الناس زحزن لهم زقزم لهم ما يكونوا مباله طبات عشان هو نعو فاينال بلنا حج كم زبل كاسي عشان جعت 153 50 كلتن في فدرشن حسا مسحانو ناب إثيوبيا ناب قلنا إثيوبيا هم تسمبر هيلو أصلا ولا مكان مس هيلو سلاس وين مس ودقة شو عندش أنا بعمتها بحمسان سلسن قام قاعد تقرينيا حنسى إن حوار أنت دم تسيسلو بقام قام حرنيا في محاضرة تبغى هيلو بقى نعم حرنيا قام قاي مسي حجي إذا ولا دز شو عندها يجي رزم ما هبر شو عتر أم من قاعة عتر أكا أبعد سبابا قوينهم بعل تمزجن هاي لن تنجيو إتحشات بهال متيهتن ودابا مفتيرهم ويانا فرت جميرهم من إساي كم دنك أحقيرهم قام قاها زمتالو طابتك تفعلو خبرتاتنا تفعلو سلزي نحنا لخبرتاتنا إنا نقال السباهي إتي تحشات بهال متيهت كابعد سبابا تحتمانا بس مراهم تعطو ببرنية بعد كده أنا كفوقا نزق وسقيسون وسقيسون كأ أوش تسمرا أنت عينة أنت نعبتها نايت المهارو من كسر عشان تفتيه كنيو ونابر بعثات كأ بعد رأس دسم مسمرهم وده أبو دماريم كأ بعد بس بسات غير مال إيش نزسي نزيهم جا نزيهم سلوم حزين كأ نبيعها ويل كأ الكيس كأ دي خاخذ ذكرهم دلكاس ويسي أتينا توم نعسر سنة معتن دهرا لنا هذا جيكنام تيخاص لما نتايو بزعبا تاريخو اتمنى سيفوليتوس كحبن زي جمنا سلم نتايحجين بعد تمزجن هايلر بعد كدانا كفلو بعد ولد أول دماريام بمول أم حبر شو عكس سلم نتايو زي نقراب تهزم تايو خوين يحج اتمنى سيف زعبو مبراود بخون ديكل كورع زيكل سكن نمتا سالينا ندحري الكادحان اب سالينا زود جيكنا وي اب سالينا استقبرت أمراسي سلم نتايو بتعسرا سنة نقيرو فك خمزي تغيرت بهاي الخرع زيك بخمو حبل سمع زيك نتمنس سلمتايو اطل ما اي ادباي غيركا كم دبك قريم قريم دبلا درفي وي ندبل كان كم دلقسن
ኣብ ከብደን ከቢድ ጓሂን ሓዘንን ከምዝሓድረን ዝግበርተን ኣዴታት እንታይ እዩ ኣብ ሻድሻይ ወራር ህዝቡ ምሉኡ በቃ ጠፊኣ ሕጂ ህዝባ ግንባር የላን ተባሂሉ ተዓርመሽሽ ሰራዊት ናይ ደርግን ናይ ሶቪየትን ናይ ብምሉኡን መፅኡ ስም ነኺሱ ጥዋዕዋዕ ተባሂሉ እንታይ ገይሩ ኣፍሲልዎ ኣብኡ ዝነበረ ቅያታትን ኣብኡ ዝሓለፉ ጀጋኑን ኣብኡ ዝነበረ ምርብራብ እንግዲ ክሳብ ሕጂ ዝመልሰ ኣይፈልጠን ኣይንገርን ብኣንፃሩ ሻድሻይ ወራር እቲ ዝኸበደ ኩናት እዩ ኣብኡ ከዓ ዝበዝሐ መስዋዕቲ ከፊልና ብኡ መፅር ከዓ 20 ሰነ መዓልቲ ሰማእታት ትኹን ተባሂሉ ኦኬ እታ መዓልትስ ተሰሪዓ ፅብቕቲ ስለምንታይ ግን ኣብቲ መዓልቲ ዝነበረ ታሪክ ዘይንገር መን እዩ ዝመርሖን ከመይ ገይሩ ተባሂሉ ዘይ ኣለና መ ኣብዚኣ ኮሞ ዘዛዓርከ እንታይ ድኣ ትመፅእ ኣብዚኣ እቲ ስርዓት እቲ ታሪክና ኣንፃር እቲ ስርዓት እዩ በቃ እቲ ታሪክ ንድሕሪ ተገንፂሉ እቶም ጀጋኑ እንተተቐንፂሎም በቃ ንምንታይ እዩ እሳያሲ መንእሰይ ትግርኛ ክውድብ ከሎም ንሕና ንዕላማና ክንደይ ግዜ እዩ ኪዳን ክፍሉ ትኮዕሕ ደጎ ወልዳይ ግደ ኢሉ ፅሒፉ ብታ ንሕና ንዕላማና ንመንእሰይ ትግርኛ ክውድቡ ኢሉ ልክዕ መንእሰይ ትግርኛ ተወዲሙ ድሕሪ 84 ግን ኪዳን ክፍሉ ዝበሃል ትኮዕሕ ደጎ ዝበሃል ወልዳይ ግደ ዝበሃል ንወልዳ ወልደ ማርያም ጨውዮም ካልእ ታሪክ ሂቦሞ በቃ ምስ ሓደ ቀቢላ ደሮ ሓሪዱዶ ገለ ዝፅምፁ ኣይፈጢሮምሉ ንራእስ ተሰማ ክላዓል ኣይደለኒ ያ ንሃፀ ዮሃንስ ንኣሉላ ከም ወረርቲ ዛንታ ተፈጢሩሎ ንሓደ ከዳዕ ባህቲ ሓጎስ ዝበሃልን ራስ ወልደንቄ ሰሎሙን ዝበሃሉ ከዓ ከም ጀግና ክዳዓት እዮም ኣብቲ ህዝቢ ትግርኛ ካብ ዘጋጠሙና ክዳዓት ኣቦታት እዮም ክንመፀም ኢና ኣብታ ናይ ንዕኦም ከም ጀጋኑ ገይሮም ንምንታይ እስያስ ከምኡ ዝገብር ወይ ስርዓተ ስድራ ቤት እስያስ ከምኡ ዝገብር እንተልና ጅግና ይፈቱን እዩ ምክንያቱ እቲ ታሪክና ኣንፃር ዓመፂ ኣንፃር ሉዞራት ኣንፃር መነብሰ ምትሓት ዘለዎም እዩ እቲ ታሪክ ተመፅኡስ በቃ እቶም ጀጋኑ እንታይ እዮም ዘርኢካ ናይ ምግባር ዓቕሚ ነብሰ ምትሓት የብሎምን ዋንነት ዝስምዖም ቋንቋይ ባህለይ ታሪክ ዩ ዝብሉ እስያስ ካብ ኣንፃር እዩ መነብሰ ምትሓት ዝስምዖ ከምዚኦም ዝብሉኒ ብዛዕባይ እንታይ ይሓስቡ ገለ እናበለ ዝሓስብ ሰብ እዩ ሕጂ እቲ ታሪክ ንዕኡ እዩ ዝበልዖ ተመሊሱ ታሪክ ኩሉ ግዜ ልክዕ ተንተ ብልሒ ዘለዎ ሴፍ ታሪክ እንድሕር ክተኸ ኣቢልካ ምፅኢካዮ በቃ ሓቂ ስለዝኾነ ንዚ ጉንደብ እንዳጎንደበ ነቲ ቁኑዕ መንገዲ እዩ ዝመርሓካ ስለዚ እሳያስ ከምቲ ኩሉ ግዜ ማሕበር ሕዋታ ጋዜን ዝብሎ እሳያስ ኣብ ብርሃን ክነብር ኣይክእል ታሪክና ካ ታሪክ ብርሃን እዩ ታሪክ ቅንዕና ታሪክ ሓቂ ታሪክ መስዋእቲ ታሪክ ገድሊ ታሪክ ተጠማጠም እዩ እዚ ከዓ ብምሉእ ንሕርና ተዘንቲ እዩ እዚ ብምሉእ ሓበን ንሕርና ናብ ዝመለሰ ይበለይሱ ከዓ ኣብ ኣስመራ 24 ሰዓት ክፀናሕ ይክእል ስርዓት ይግዳ 24 ሰዓት ምክንያቱ እቲ ሓቀኛ ታሪክ ናይ ምግባር ዓቕሚ ከምዚ ናይ ዋንነት እንድሕር ኣሊካ ናይ ምግባር ዓቕሚ ለካ ናይ ምግባር ዓቕሚ እንተሊካ ከ እቲ ዘይጠቕመካ ነገር እቲ ዘየርባሓካ ነገር ክትብትኖ ኢኻ እሰያስ ከዓሚ ምሕቢ ባዓትታት የብሉን ማለት እዩ ስለዚ እሰያስ ኩሉ ግዜ ሓያል መንእሰይ ተወፋይነት ዘለዎ ናይ ምግባር ዓቕሚ ዘለዎ ክርኢ ይደልን ብዓብዩ ከዓ ብናፅነት ሓሳቡ ዝገልፅ መንእሰይ ከዓ ሞ ከም ቁሪ ዝፈርሖ ስርዓት እሰያስ ምክንያቱ እቲ ናቲ ሓሳብ እንዳኣሰርካ እንዳቀተልካ እንዳጨፍለቅካ ጀጋኑ ስሞም እንዳጥፋእካ ግደፎም ሞቶም ናይ ቀደም በዓል ኪዳን ክብሉ ገለ እዚኦም ክሳብ እዞም ጉጅለ 15 እዚኦም ንፈንቅል ዝመርሑ ድዮም እዚኦም በዓል መስፍን ሓጎስ ድዮም ገለ እዚኦም ኩሎም ዋላ እዞም ምስኡ ክሳብ 2000 ዓመተ ምህረት ዝነበሩ ብምሎም ኮይ ኣሲሱ ኣውፅዎን ካብቲ ታርያ ኩሉ ግዜ ናይ እስያስ በቃ ጀጋኑን ታሪኮም እንዳሰስካ ኣብ ዓለም ዋላ ትፅላእዮ ዝኮነት ሃገር ንዝኮነ ሰብ ዋላ ይፅልእዎ ቶም መንግስቲ ዋላ ሓሳብ ይደግፎ ታሪክ ይሓቡን እዩ ናይዚ ኣብ ሃገርና ዘሎ ነብሰ ብትሓሳቀ ግን ታሪክ በቃ እንዳዓበት ብዓብዩ ነቲ ዘሕብን ታሪክና ናይ 500 ዓመት 6 ዓመት 600 ዓመት ነዚ ዝወለዶ ቅድመ ታሪክ ኢሉ ከምዘይምሃሮ ገይሩ ዋላ ተካብ 4ዓታት ኢሉ ዝጀመራ ተቀልዕቲ ከምዘላታ ታሪክ ከየምፅካ ናይታ እንዳን ቀቢላን ናይቶም ነብሰ ብትሓስ ዘለዎም ወይ ዋንነት ዘይብሎም እዳብፀብ ቅድሚ ዘየለ ታሪክ ዘየለ ፅንፅዋይ እንዳሰርሐ ነቶም ናይ ብሓቂ ዛንታ ዘለዎም ናይ ብሓቂ ሓበን ዝገበሩ ጀጋኑካ ይቆብሮም ማለት እዩ ምክንያቱ ኩሉ ግዜ ታሪክ መንገዲ እዩ ዝሕብረካ ንሕና ኩሉ ግዜ ለይትን መዓልትን ታሪክ ዘገድሰና ኣብ ታሪክ ክንነብር ስለንደሊ ይኮነ እቶም ዝሓለፉ ወለዶና እቲ ንዕኦም ዝስምዖም ንዕኦም ክንገብር ኣለና ኢሎም ዝወሰንዎ ገይሮም እዮም ሕጂ ንሕና እንታይ ንገብር ይተወሳኒ ነገር እንታይ ንገድፈሉ ነቲ ዳሕራዊ ወለዶ እንታይ ዛንታ ንገድፈሉ ይተወሳኒ ነገር ንሕና ንታሪክ ዘድለየና ግን ታሪክ ኩሉ ግዜ መንገዲ እዩ ዝሕብረካ ታሪክ መወከስ እዩ ካብ ታሪክ ሓበን ትወስድ ኩርዓት ትወስድ ቀላማት ተልዮንካ ትምሃር ኣሎ ከምዚ ዓንተ እዩ ዘለዓልኩልካ ማለት እዩ ካልኣይ ግዜ ከምኡ ዓይነት ጥልመት ኣብ ታሪክካ ከየጋጥመካ ንዕኦንካ ትምሃር ኣሎ
ولدخل خانة حق تاريخ نتخدع كدع كم زلو نتقنعون جغنان وفوي انتقالاسين هجراون كم زلو خاتم صان ولدخل غل ريو زعبي نسو زعبي خانة بحق نهاجر نهزبي نها نتي متع ولدن زسرع مالتي السرعات يقدر يكون كل جزء نايس ألما تودا بس لزغنة نايس نايس نفس متحات تودا بس لزغنة قنعنا شو نتي نيلا نعم نحبه قنعنا شو نتي زي بلو بنفس متحات الساق سرعات كا ناي بحق إيه تقوم عزان تازنتي نزمن إسا حابن كم هري كريم مغناتو زلنا يندري نحنا كوني زعاب سواتنا نحبن زعاب هاجرنا نحبن كو تصفى سلزلنا يا تهاجرنا كل هيوتنا متعينا عشانا هاجر سلزلاتنا وسلزغنة تصفانا سيدنا يهونك من الزيد لنا تهونك وزوزم يبقى زي كيوكا وتيخالا ترجع لك سيو يا يا حجي كم زبالك يا بتعمل دي انت ما نسي بفل عبزين عبزيو انك حزلو عبزينا نعانا تايز قبرنا دولو خندك اللي فتحنا يجي فترة لنا دولو تبخيها تتعزن كونيل كان نفسه بتحك تسمعنا حدر غين السكام بكا نايمت اي نقرات حبونات كوينا بزعبهم اما تاي خين نتأمت مقاطعن زقبر كبي كبي أبا علي نزي ناي عسرا سنة زقبر مالت يزنا بيخات ناي قزما حجين ده كم تزبال كاسي رايو اتيهم سلفنات انا زنبرو يلو شموم زفوت ام حادة ولا حادة من اسيلا فعال والدن كيال هاي لابا عال تغول الشريف بعال برهانة هابتة تعانتو شمابو تفين دولكوها برهان هاتي يا صبعا عاد انت تسويه شعن شعن مالك تي سلف الناس انك قوم كله حجي اذي ام بمول ام حرب الناس عايز كورني بقى نحنا سي ابزي عسرا سنة نابنا تابزي فرنساس نابوليون بنابوليون حبنا تيم فرنساس بتعني حبنا بقى انصارو انجليزاويان نابوليون كذكروه خلو رسوم يمدحمو مانياتون اوروبا دو عوعد بلا نابوليون وريروس قمت التالي في الوان يربا دي قد فلن يلا قل نعم جيناي بكا فرنسا حيالات جيرواميو اتي نيشن بيلدين ودي اوايو دي قبوري نبا حجب تناتو بوتا حاولت غيتكا شمعي كونا زول لعم معاد بكا بزعبا تاريخو بزعبا نعود خوون تسنبلسي تأمل تأمل نسيان بمولون جاقانونكم أبعاد إنجليز كومو ناي جاقانو وعش أجري في أي كاب بهالانو ناي وانش آ زعبا جاقان أنقلة حتى تحت بهالو مذكرت أكبر أبا ناون زغر عشرة سنة سبق ناي كعشو وددرا كلبا ناي بشكلتا بو غير كابك ناي لمعات ناي دبس ناي قلك ندخون ما نسي بقى قدهاي أربعة أربعة جزو شدشت شو عتة سموات شو معول العلم تعلم تقدينه تدورمي مادة داي كم دبك يقبل أنت جينا عندك قومي كنا نيلو بقى عوض نحفاش عوض نحفاش يقبل دلو نحفاش بقى خوين كاس أنا نحفاش يا مو حجنا نحفاش اللي حبين كاس أيه كيل كان بقى أنا هنا حجري خان هيك بطاط كان هنا جينا خا جينا بجينا أي نبوع أي حزنا نهزنا تو جينا نتوريس كاس قبل كان نقدر كخونا كندك بو نزخ بيت دم ولا زين أحس عزلا يا أنا ولا أبز عادي أبز عشرة سنة أبز كم زي معك صوت كجبر خلوا زم عادي خير يبتوا قلا قلا إنك أزعل زه بتعم تأمر زخنا كاس نيبو مولهم صوتهم أسماتهم سؤلهم ناتهم استسؤلوا بتاع تيجي جنة تفتيهم أو غير كا بزعبة تاريخهم قط ما يقطع خير بقى تقد مع خمسة عام دي أربعة عام سبعة عام استسوى سموت ريو تعانت معرق نيرو تعانت جنة عبينا عانت تسوي وقلا ناتو أو موكس مسرقبك بزعبو زيادة أنا بحر أقفل الدليل كها ناتو تاريخ الصحازة بس حفتن زانتان قالوا بتوش تغير كها نعود تفتشوا تقول إنه شعوب بزعبو بس حفت تاريخ كوكس ما عاد بسيء عدي سموه من داتا فيه أدراشوه من داتا فيه تاريخه من داتا عبتس كم نقص زمي قبر على له عدي بقى عبزي نهيك دف كله عن صارني كله عن صار بقى عبز عالم زقبر بولو كون عنجر أم نهيك دف بقى حتيات كله كفو نجار نتلي بذا عالم زقبركا أبذا عالم نخوفه على الزبال طويل غاز يقدر في زقبره قدام عينه يتخوف مرحس يقدر في زقبره مهادو كله أنصار كون عناي كله أنصار شؤون نتي كله أنصار هجراؤن نتي كله أنصار توفاين نتي كله أنصار ناي مقبر عامي بقى يلا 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 انت راح يشوف مقصار مقتل مشفشف
በቃ ታሪክ ምጥፋ ስም ምጥፋ ካው ሐሊፉ ቅንዕናን ጨውነትን ዘይብሉ ስርዓትካ ንሕብረተሰብ ብዛዕባ ጨውነት ብዛዕባ ቅንዕና ብዛዕባ ታሪክ ክምህር ኣይንፅበየና ግን ብዝያዳ ዝና 20 ሰነ ቀፃሊ ክንጉስጉሰሉ ኢና ነዚ መንእሰይ ብዛዕባ ሓቂ ክኾኖ ዘሎ ክንነግሮ ኢና ኣብዚኣ ግን እዚኦም ስድራ ስዝዋኣት እዞም ደቂ ስዋኣት ኮንቱ ይኮኑ ዝኾነ ይኹን እዚኦም ደቂ ስዋኣት ብፍላይ እዞም ስድራ ስዋኣት ተሓበኑ ክርዑ በቃ ግዳያት ኣይኮኑን ደቅኹም ወይ ግዳያት ኣይኮኑ ስድራኹም ንዕኡ እንሳቶም ናቶም ሌጋሲ ሃገር ኣላቶም ንሶም ዘምፅዋ እዛ ሃገር ከዓ ክሳብ ሓምሻይ ወለዶኦም እንዳክዓሰት ትነብር ሃገር ክንገብራ ኢና ዓቕሚ ኣለና በዚ ስርዓት እዚ መዚንኩም ቋዘምቲ ትኹኑ በኸይቲ ትኹኑ እዛ ሃገር እዚኣ ኣቦታትኩም ኣረኪቦም ኹም እዮም ንስኹም ክተልምዕዋ ክትቅይርዋ ሓሰብቲ ኮንኩም ብዛዕባ ክትመራመሮም ክትሓስቡን ኣብ ወለድኹም ገዲፎምልኩም እዮም ናብኡ ቀይርዎቲ ናይ ምቁዛም ብክያትኩም ሓዘንኩም ክርዑ በዚ ሃገር ተሓበኑ በቦታትኩም ዘበኪ ዘቆዝም ዘብል የብልን እዚ ናትና ታሪክ ዘሕብን እዩ እዞም ስድራ ስዋኣት ከዓ ከንኩሕሶም ኢና ክሳብ ሓምሻ ይወለዶኦም እዚ ሃገር ሲ ናይቶም ስድራ ስዋኣት ናይቶም ተጋደልቲ ናይቶም ስንኩላን እያ ንዘለኣለን ከዓ ንዕኦም እንዳዘከረት ንዕኦም እንዳክበረት ንዕኦም እንዳክሓሰት ትነብረሉ ግዜ ርሑቕ ኣይኮነ ስለዚ በቃ እዚ ታሪክ እዚ ሂግደፍ ዝፈጠሮ ዛንታ ክቅየር ኣለዎ ብናይ ሓበን ብናይ ኩርዓት ብናይ ምግባር ኒሕ ክቅየር ኣለዎ ነዚ ከዓ ክንሰርሓሉ ኢና ናይ ምግባር ዓቕሚ ከዓ ኣለና ንሕና ኢና ደቆም ማለት ጥራይ ብስጋ ኣይኮነን ውላድ ምባል ናይቶም ኩሎም ስዋኣት ደቆም ናይቶም ኩሎም ስዋኣት ደቆም ኣነ ወዲ ክዳነ ክፍሉ እየ ምናልባት ክዳነ ክፍሉ ቅድሚ 50 ዓመት ነይሩ ኣነ ወዲ እየ ዘዚ ወዲ እዩ ደቂ ክዳነ ኢና ደቂ ወልዳ ኣብኢና ደቂ ራስ ተሰማ ኢና ደቂ ሃብተ ስሉስ ገብረ ክርስቶስ ኢና ታሪኮም ክነቐፅሎ ኢና ክንገብር ኢና እቲ ሃገር ካ በቃ ንውሉድ ወለዶ ንዕኦም እንዳዘከረት መፅሓፍቶም እንዳንበበት ሓወልቶም እንዳተኸለት ብኦም ትኸራዕ ሃገር ክንገብራ ኢና ክትሕበኑ ጥራሕ እዩ ዘለኩም እየ ክብሎም ዝደላ ኣነ ኣብ ቀፃሊ ግን ፅቡቅ ገርና ብዛዕባ እዚ ክንዛረበሉ ኢና ታንክዩ ሸሉል ያ ናብ ሓቂ ንስያ ምናልባት ምጥጥ ከይብለና እቲ ሰዓታት ሓንቲ ንእሽተይ ቪድዮ ኣብቶም ናይ ሰማታት ምክንያቱ ኣይተዳለናሉን ኣጋጣሚ እምበር ሓፂር ቪድዮታት ኣምፂና ክንርኢ ይግባአና ነር ግን ሓደ ካብኡ ካብቶም ዝተረስዑ ኣቦታትና ከም በዓል ኪዳነ ክፍሉ ትኩሕ ደጎ ወላይ ግደይ ራእሲ ተሰማ ኣስመሮም ከምኡ እውን እዚ ወላ ኣብ ወልደ ማርያም እዚኦም ኣቦታትና እዚኦም ንቅድሚት ኣምፂና መንእሰይ ኣምር ናቶም በቃ እንታይ እዮም ነሮም ስቁርብ ኣምር ከም ዝፈልጥ ጌርና ኢና ደርጋ ኪዳነ ክፍሉ ስ ሓንቲ ዘይፈልጦ ነበረ ሕጂ ንኪዳነ ክፍሉ ዝሕበነሉ መዓት መንእሰይ እዩ ከምኡ እውን ኣብቲ ማሕበር ናይ ጥሒሻ ድዩ ውዳበ ናይ ህዝባዊ ግንባር እዚኦም ብምልኦም ምሁራት በዓል ስፍሓት ፍሬም ድዩ ጴጥሮስ ሰሎሙን ድዩ ቦብራሃ ድዩ ወዲቡ ናብ ህዝባዊ ግንባር ዝሰደዶም ተመዝገን ሃይለ ኣብ ውሽጢ ኣዲስ ኣበባ ተኸቢቡ ብፖላይስትን ወተሃደራትን ሃይለ ስላሴ ተፀዊዑ ካብ ቤተ መንግስቲ ይመፅ በቃ እቲ ንህዝባዊ ግንባር ዝፈጥረ ዘሎ እቲ ፓወር ዝህባ ዘሎ እቲ ነፈርቲ ዝጨውዩ ዘሎ እቲ ገንዘብን ገለን ዝውድብ ዘሎ ኣብ ውሽጥና እዩ ዘሎ ተመዝገን ሃይለ እዩ እዚ ከዓ እንታይ ክንገብሮ ኢና ተኸቢቡ ተታሒዘሎ መንዓ ምፃእ ተባሂሉ ሃይለ ስላሴ እዩ መፂብ ትጎደና እሱ ግን ምስጢሩ ኣብ ገዝ ዝቃፀል ኣቃፂሉ ዝብላዕ በሊዕዎ ካብ ፖላሰይ ፀሪፉ ቲመስዋዕቲ ትጅግነት ሕጂ ንበዓል ተመዝገን ሃይለ ኣይንገርኒ እዩ መንዮም ኣይፍለጥን ኩሎም ቶም ሓርበኛታትና ማለት ስለዚ ኣብዚ ዕስራ እንዳሰራሕና ኣሉ ክንከይድና ታ ቪድዮ ክንሪኣ ሞ ናብቲ ዝቅፅል ክንከይድ ናብ ስትድዮ ከብለካ ኦኬ ዳሓን ምውራድ ኣብያ ኣላ እቲ ኣብ ኣዲስ ኣበባ ካብ ኣርባዕተ ዝደርቡ ዓብዪ ህንፃ ብመስኮት ዘሊሉ ዝተሰወአ ጅግና ተመስገን ሃይለ ዝበሃል ስዉ ተመስገን ኣብ መፋረቅ 1940ታት ከባቢ ኣስመራ በለዛ ኣብ እትበሃል ዓዲ ተወሊዱ ብህፃን ናብ ኣዲስ ኣበባ ብምኻድካ ኣብ ኢትዮጵያ ዓብዩ ወላድዩ ሓደ ካብቶም ቀልጢፎም ማኣዲ ትምህርቲ ዝረኸቡ ዜጋታት ብምንባሮም ጥራይ ዘይኮኑ ኣብ ምርባሕ ከብትን ሕርሻ ጀርዲንን ፅቡቅ ወተት ዝነበሮም ኣቦ ብምዃኖም ደቆም ፅቡቅ ክዕብዩን ብሃገራዊ ኣተሓሳስባ ክምልሙሉን ክኢሎም እዮም ኣቦይ ሃይለ ነቲ ኣብ ኣርባዕታት ዝጀመርዎ ቃልሲ ክሳብ እታ ናይ መወዳእታ ዕድሚኦም ማለት ካብ ኣዲስ ኣበባ ምስ ተመልሱ ጠቕሊሎም ናብ ዓዶም ብምእታው ቅድም ምስ ህዝባዊ ሓይልታት ድሒሮም ከዓ ምስ ህዝባዊ ግንባር ቃልሶም ቀፂሎም እዮም ስድራ ቤታዊ ምልመላን
ናይ መዛኑ ፅልዋን ብዓብኡ ናይቲ መድረኽ ፖለቲካዊ ምንጥጣፍንካ ንተመስገን ሃይለ ዓብዪ ብርትዕን ሓይልን ክፈጥረሉ ክኢሉ ተምሃራይ ዩኒቨርሲቲ ኣብ ዝነበረሉ ይኹን ብዘፅንዖ ዓውዲ ስነ ምድሪ ሰራሕተኛ መንግስቲ ብምዃን ኣብ ዝቐፀለሉ ዓመታት ከ ካብ ቀዳሞት ንዝተበትከ መስመር ቃልሲ ዝቐፀል እዩ። ብሓፈሻ ናብተን ኣብ ውሽጢ ኢትዮጵያ ዝርከባ ዝነበረ ኣህግራዊ ማሕበራት ዝበፅሕ ዝነበረ ንፍትሓዊ ቃልሲ ህዝቢ ኤርትራ ዘንፀባርቕ ፅሑፋት ዘዳለውን ዝዘርግሕን ዝነበረ ዜጋ እዩ። ህዝባዊ ሓይልታት ካልኣይ ወገን ድሕሪ እቲ ናብ ከባቢ ዓላን ሰሜንን መውፅኡ ኣብ ክፍላሽ 970 ሓደ ተጋዳላይ ናብ ኣዲስ ኣበባ ከም ዝለኣኸ ይፍለጥ። እቲ ተጋዳላይ ዓይኖም ብርሃነ እዩ ዝበሃል። ካብቶም ዓይኖም ዝረኸቦም ንጡፋት ሃገራውያን ሓደ ከዓ ተመስገን ሃይለ ነበረ። ተመስገን ሃይለ ነታ ብስውር ኣብ ዩኒቨርሲቲ ኣስመራ ትዝርጋሕ ዝነበረት ፅሕፍቲ ድሓር እውን ጥሒሻ ብዝብል ስም እትፍለጥ ኣነቓቕሒት መጽሔት ኣብ ምዕባይ ምድላው ዓንቀፅን ናይ ሕትመት ተዋሳእኖትን ዓብዪ ነበረ። ተመስገን ኣብኡ ጥራይ ኣይተሓፅረን። መራሒ ጨንፈር ወደብቲ ኣካላት ብምዃን ነቶም ካብ ዩኒቨርስቲ ኣዲስ ኣበባ ተወዲቦም ናብ ሜዳ ኤርትራ ዝስለፉ ዝነበሩ መንእሰያት እውን ኣድላይ ምትሕባር ይገብር ከም ዝነበረ ይንገር። ናይ ተመስገን ሃይለ ሃገራዊ ምንቅስቃስ ኣዝዩ ዓብዪ ምንባሩ ብፍላይ ከዓ ነቲ ኣብ መወዳእታ ሱሳታት ዝህቀነን ዝውደብን ዝነበረ ፈተነ ጭውያ ነፈርቲ ብደረጃ መፅናዕትን ምውዳብን ዓብዪ ከም ዝነበረ ይዝምቶ እዩ። እቲ ኣብ መወዳእታ ጠንቂ ርእሰ ቅትለታዊ ዝኾነት ውሳነ ንስለ ምዕቃብ ምስጢር ሰውራን ምዕቃብ ብፆቱን ነበረት። ምስታ ድሓር ተጋዳሊትን ኣምባሳደርን ዝነበረት ሕብረት በርሀ ሓዳር ምስሪቱ ኣብ ሓደ ውላድ ኣብ ዝነበረሉ እዋን እዩ ነቲ ተባዕ ስጉምቲ ወሲድዎም። ኦኬ ዝኾነ ቪድዮታት ብዙሕ ነይሩ ኣጋጣሚ ሕጂ ዝከረም ፀኒሑ ደለናያ ንባር ያ ምስቲ ድሓን ምስ ዝኸይድ መደባት ክንሰርሕ ስለ ዝኾና ኣብ ብዝያዳ ኩሉ ደሊና ክንመፅ ኢና ፅበት ዋ ሕጂ ከምዚ ድረኣና እዩ ሓደ ካብቶም ሓርበኛታት ንዓመታት ተደቢኑ ታሪኩ ከይፍለጥ ክሓቀቅ እዩ ተደልዩ ሕጂ ከምቲ ዝበልካ ዘይንቡር እዩ ናይዛ ጉጅለ ናይዛ ዓሌታ ውን ሕጂ ታሪክና ክትዘንዝን ክትረፍ እንድሕር ኮይኑ ወይ ጀጋኑና ክወፁ እንተደኣ ኮይኖም ናይ ነብሰ ምትሓት ስለ ዝኾነትካ እቶም ኣብኡ ዘለዎ ወላሓንቲ ታሪክ ዘለዎም ኣይኮን ሕጂ ብዛዕባ ሰሊና ድዩ ብዛዕባ ፈንቅል ድዩ ብዛዕባ ናደው ድዩ እንድሕር ድኣ መፂሲ ሓጎስ ክሻ እንታይ ይኽብሎ ወይ ቻርል እንታይ ይኽብሎ ሕጂ እዚኦም ስለ ዝኾኑ እዮም ሕጂ በቃ ነቲ ታሪክ ክጠፍእ እቲ ጅግና ክርመስ ብኡ ገይሩ ክጠፍእ እቲ ወላድን እታ እቲ ወዲ ስውእን ካ እንታይ ግዳይ ኮይኑ ሕዘንተኛ ኮይኑ እንታይ ክኸውን ናይ ኣቦኡ ታሪክ ወላ ንኸቀፅል ደርባይ ወለዶ ንክኸውን እዩ ዝግበር ዘሎ። ስለዚ ነዚኣ ፅቡቅ ጌርካ ቢሪካለይ ስለ ዘለካ ናብቲያ ተቐፀል መደብና ክንከይድና ፅቡቅ ርእስትና መቸም ኣብዚ ቅንያት ከም ዝረኣናዮ በቃ ዓብይ ዓወት ከም ተወስደ እዛ ናይ ደቂ ምስልየነ ከምዚ ክንብሎ ፀናሕናስ በቃ እዚአን እዮም በቃ እዚኦም ናይ ካቶሊክ ናይ ከንሻ ናይ ጀበርቲ ኣብዚ 130 ዓመታት እሶም እዮም ዕሊት ናይ ዝሃገር ኒ ሕጂ ንሶም እዮም ከዓ ዘለዉ ክሳብዛ ሕጂ ታሪክና ጀጋኑና መንነትና ክብርታትና ንምቀያር ከዓ ዘይሰርሕዎ ነገር የለ እዚኣ ኤርሳት ካ ኣካል ናቱ እያ ሕጂ በቃ ነዚ ካብ ኣስመራ ስለ ቪድዮ ኮል ስለ ዝረከቦም ቲ ፈፃሚ ጉዳያት ናይ ኣሜሪካስ ክምዚ ዓብዓወት ከም ተዓወት ሞ ኣሻፈረን ይክበሃል ከን እንታይ እዩ እቲ ዓወት ዝረከብዎ እንታይ ስለተረክበ እዩ ዓብዓወት ገይሮም ቆፂሮሞ ነዚ ንእሸይ ቪድዮ ዝሃበ ነገር እቲ ሰብኣይ ከ እንታይ ኢሉ ኣብኣ መጀመርታት ፈፃሚ ጉዳያት እንታይ መልእክቲ ምሰናበቲ ታሪክ ናቶም ንክንጅምር ዋላ በዚያ ጥራይ በዛ ናይ ርሳት ክንጅምር ኣይደኖ በቲ ታሪክ እንተንጅምር ዝያዳ ምስ ኣፍሓልና ግን ድሓልና ኣብቲ ኣሕቶ ካብ ቀፃሊ መፅ ቲ ድሓንቡ ወላ ንጀምር ሕጂ ነዚኣ ኮተሊ ኮይ ድማ ነዚኣ ከኒሻ ገለ ዝበሃላ ክንርድእ እንተኮይና ሲ እዚኦም ኣብ ኤርትራ ዘለዉ ሰበስልጣን መብዛሕትኦም እዚኦም ናይ ሂግደፍ እዚኦም ኣብ ደገ ዘለዉ ሚድያታት ከፊቶም ድኦም ኤሊት ኮይኖም ካ 20 ዓመት ነዚ ዶም ተቃውሞ ዝመርሕዎን ሓደ ዓይነት ድሕር ባይታ ሓደ ዓይነት ዛንታ እዩ ዝብ ዛንቶም ከዓ ናይ ባዕዲ ሓድግታት ምቕፃል እዩ ዛንቶም ምክንያቱ ንሶም ኦኬ ካብ ባህታ ሓጎስ ንጀምር ባህታ ሓጎስ ንጥልያ ንመሪሑ ሃገርና ከውርር ከሎ
ንሱ ዝተቀበሎ እንተነይሩ እቲ ኮቶሊክ ዝበሃል ሃይማኖት ኩሉ ግዜ ሃይማኖታዊ ትካል መሳርሒ ናይ ፖለቲካ እዩ። ሕጂ እዚ ሃይማኖታዊ ትካል ከዓ ኣብ ኤርትራ ሓደ ኤሊት ፈጢሩ። ምክንያቱ እቲ ኤሊት ካብቲኦም ኣብ ሓጎታቶም ሰብታቦት፣ ሰበትሪ፣ ሰብ ነፀላ፣ ሸውዓተ ወለዶ ከይዶም ዝዋሰቡ ዝነበሩ ካብዛ ናይ ባህታ ሓጎስ ናይዛ ኮቶሊክ ምስተቀበለ ነቲ ናይ ኣቦ ናይ ኣቦ ሓጎ ታሪክ ዝፅይን ብቫቲካን ዝሓስብ ዛንታ ተፈጢሩ። እዚ በቃ ዝኸዳዕ ሰብኣይ ኣምፅኡ ነዞም ጥልያ እንታ ሃይማኖት ዘርጊሑ ነቶም ነቲ ሃይማኖት ዝተቀበሉካ ትምህርቲ ናይ ዕድል ናይ ትምህርቲ ተፈጢሩ ብኡ ገይሮም ከዓ እቲ ናይ ኤሊት ከዓ ኩሉ ግዜ ዕድል ዝረኸበ ዝተምሃረ እዩ እቲ ኤሊት ብቀረባ ዝኸዶቲ ናይ ስልጣን ድዩ ናይ ዝተፈላለዩ ነገራት ማለት እዩ። ብኡ ገይሮም ከዓ ዕድላት ትረኪቦም ብኡ ዕድላት ምስ ረኸቡካ እቲ ኣብ ኤርትራ ዝተፃሓፈ ናይ ሓሶት ዛንታ ብሙሉ እዚ ወለዶታት ኢልካ ነቲ ትግርኛ ምምቕቃል ድዩ እዚ ናይ ኣውራጃ ተባሂሉ ዝተፃሓፈ ዛንታ ድዩ እዚ ኩሉ ዛንታታት ልብወለድ ብበዓል ዚ ኣባ ኢሳቅ ዝበሃሉ እዮም ናይ ኮተሊ እዚኦም ብሙሉኦም ዋላ ሕጂ ኣብ ስመራ ኮይኖም ናይ ታሪክ ኣኪምናዮ ኢሎም ኣንፃር ሕብረተሰብና ኣንፃር ታሪክና ብሙሉ ብውሽጢ ስራሕ ብሙሉ መራሕቱ ኮቶሊክ ወይ ከንሻ እዮም ፅንሑ ኩሉ ግዜ ዝኮነ ኣብዚ ደንበ ተቃውሞ እንተሪኢካ 20 ዓመት መራሕቲ ናይ ዚ ደንበ ተቃውሞ 6-7 ውድባት ኣስማት ትጠቅስ ናይ 6-7 እዮም ውድባት መራሕቲ ንሶም እዮም ወይ ኮቶሊክ እዮም ወይ ከንሻ እዮም። እዚ ዛንታ እዚ ቀፂሉ ኣብዘን ሜድያታት ንምፃእ ኣብዘን ሜድያታት ተመፂና እዚ ኤስቢኤስ እንተከይድካ ኣዚ ኤረና እንተከይድካ ድዩ ኣብዚ ናይ ኤርሳ እንተከይድካ ድዩ ኩሎም ተን ሜድያታት ብኤኤ ክኢል ኣብ ገለኺድ ኩሎም ከዓሚ ንሶም እዮም ፀንሑካ ጎኖም ጎኖም ዝኸዱካ ኣለው እዞም ጀበርቲ ዝበሃሉካ እዞም ጀበርቲ ከዓ በቃ ካብዚ ሃገራት ዕራብ ዝረምፅ ገንዘብ ዶ ንሕና ምሁራት ኢና ዶ ትግርኛ ስደተኛ ኢልካ ካ ብኡ ከዓሚ ንሶም በቃ የንጨብጭብሎም እዮም እቲዮም ኮቴሊክ እቲዮም ስታይ ምስኦም እዮም ልፍንቲ ምክንያቱ ነዚ ወዲ ሓረስታይ ክልተ ነገር እዩ ኣይኣምንዎን እዮም ነዚ ወዲ ሓረስታይን ድኻ ከተመኛን ኣይኣምንዎን እዮም ይልዕቅዎ እዮም ካ ምክንያቱ ምዕኡ በቃ ድኻ እዩ ረድኤት ኣምፂና ፋፋ ኣምፂና ከምቲ ንሶም በላዕቲ ፋፋ ፋፋ ኣምፂኦም ሲ ረድኤት ኣምፂኦም ንዓና ናይ ረድኤት ናይ እንጆዮም ክገብሩና ዝብል ናይ በቃ ኣተሓሳስቦም ብዛዕባ ዕብት ገ ብዛዕባ ታሪክ ብዛዕባ ፍልስፍና ብዛዕባ ምርምር ብዛዕባ ቴክኖሎጂ ብዛዕባ ከተማውነት ኢንዱስትራውነት ከምኡ ይኮነን ሓሳቦ ብዛዕባ እንጆ በቃ ከምታ ናይ ግብረሰዶም ዝኮነ ትካል ቫቲካን ኣታ ዓጥልያን ዘላ ልክዕ ታናታ ሌጋሲ ኣብ ኤርትራ መምፃ ና ትምሳ ብመንገዲ ርድኤት እንዳምፀኻ ካብ ውዱ ሕብራት ሃገራ ርድኤት እንዳመፅካ ድኻን ልሙሱን ናይ ገይን ናይ ናዝቢያን ሃገር ክገብሩ እዮም ዝብል ካልእ ወል ሓንቲ ዕላማ የብሉ ምክንያቱ ሃገርና ሕሊፎም ሂቦማ በቃ ነታ ሃገርና ሕሊፎም ሳብዋካት ሃይማኖት ተቀቢሎም ካብቲ ሃገርና ቶታል ካብቲ ታሪክና ተፈለዮም ነንዕድዒዶም ምውሳብ ጀሚሮም ካብቲ ታሪክ ቶታል ሽዑ ነብሰ ምትሓትካ ክስምዖም ጀሚሩ ንነብሶም ከም ማይኖሪቲ ከም ትግርኛ ገይሮም ይሓስቡ እዮም ካብኦም ሲ ቶም ቀቢላ ይሕሹ ቶም ቀቢላ ብዓሰርተ ኢድ ይሕሹ በቃ ንሶም ናይ ማይኖሪቲ ማይኖሪቲ ኮይኑ ይስምዖም ንነብሶም ነብሰ ምትሓት ኣለዎም ኣተሓሳስቦም ብናይ ቫቲካን ወይ ብናይ ኬንሻ ናይ ዓዲ ግሪዝ ናይ ስታይ እዮም ዝሓስቡ ብከምዚ መሰረት ዝመፅእ እዛ እንታይ እዩ እምበሃር እዚ ሕጂ እንታይ እዩ ሕጂ ናብዛ ና ሕቶካ ንመለስ ኣብዚ ሕቶካ እዚ ኣምባሳደር መፅኡ ንፁራት መግለፂ እዩ መንግስቲ ኤርትራ ረድኤት ክንህብ ደሊና ከልኪልና ንሕና ንመንግስቲ ኤርትራ ናይ ምውዳቅ ዕላማ የብልና እተን ዝተዛረበን ስብፁራት የነ ንምስኦም ዝዳናገጣ ይኮነ ገለ ይኮነ ከም ሓደ ኤሜሪካዊ ናይ ምዝራብ መብቲ ኣለዎ ዲፕሎማሰኛ እዩ ኣብቲ ሃገር በቲ ናይቲ ሃገር ቀይዱ ዘይኮነ በቲ ናይ ዓዲ ቀይዲ እዩ ዝኸይድ ሓቲቶሞ መፅኡ ናይ ምዝራብ ናፅነት ተጠቂሙ ተዛሪቡ ካልዋ ሓንቲ ዝገብሮ የለ ንሳቱ በቃባ ዝበሎም ግን ምሳኹም ዘስርሓና ድኻታት እዮም ከምዞም ኣፍሪቃ ተስፋ የብልኩምን መፃኢ የብልኩምን ረድኤት እንዳሃብና በቃ ንሕና ከዓ ዝበልናኩም ከዓ እንዳገበርኩም ናይ ረድኤት ሃገር ክንገብራ ኢና ነዚያ እዮም ኣንጨብጭቦ ምክንያቱ ንሶም ብረድኤት እዮም ካብ ብቫቲካን ዝመፀ ፋፋ እዮም ሎሚ ኢዶም ብትካቦዮም ዝነብሩ ናይ ምግባር ዓቕሚ በቃ ካብቲ ናይ ምግባር ዓቕሚ ናይ ብሓጎታቶም ተባኪኾም እዮም ሕጂ እቲ ሃገር ሲ እቲ ንሳ ዘለዋ ጂኦግራፋዊ ፀጋ እቲ ንሳ ዘለዋ ናይ ምስራሕ ዓቕሚ ወይ ናይ ውዳበ ዓቕሚ እቲ ህዝቢ እቲኡ ዘሎ ታሪክ ዝሰርሖ ፊደላት ዝመሃዘ ድዩ ታሪክ ሓወልታት ዝመሃዘ ታሪክ ኣብኡ ዘሎ ንዕኡ ዝርኢ ዓይነ ልቦና የብሎም ንሱ ንዕኡ ማይ እንታይ እዮም ዕውራት እዮም ኣብኩም ክሪኢኩም ናይቲ ሃገርና ዓቕሚ ናይ ምግባር ዓቕማ እዚ ሃገር ሲ ኣይኮነ ዶምዘን ዲስሚስ ዝኮነ ኣፍሪቃስ ምስ በዓል ኤሜሪካ ምስ በዓል ቻይና ትወዳደር ሃገር ምኳና ድርባይ መራሓ ከምኮይኑ በር ዝነሽን ቢልድ ዝብል በር ሃሲልና ካልእ ክትገብር ሃገር ከምዝኮናስ ህዝባዊ ግንባር ህያዊ ምስክር እዩ ግደፎት ናይ ቀደም ታሪክ እዚ ልዕሊ ዓቕሞም ይንዖም ኣይምልከቶምን ኢካ ምክንያቱ ብነብሰብ ትሓት ዝሳቀዩ ማይኖሪቲ ናይ ማይኖሪቲ ኮይኖም ስለዝስምዖም ብዛዕባ እቲ ናይ ቀደም ታሪክና እንተልዒልና ኣሎም ንዕኦም ዋላ ሓንተ ኣይርድኦምን ብዛዕባ ናይ ሕጂ ታሪክና ንክንነግሮም
ህዝባዊ ግንባር እኮ ጥራሕ ኢዱ ኸይዱ ናይ ሕክምና ትካላት ንነብሱ ኮይኑ ንሱዳን ከይተረፈ መድሃኒት ዝሰድድ ነበረ ትካል ዝመፀ ናይ ምፅጋን ትካላት ገይሩ እዚ ኩሉ ሰራዊት ሃኒፁ ምስቲ ብሕብረሰብት ዝሕገዝ ዝነበረ ጀነራላት ኣብ ሕብረሰብትን ኣብ ካልእን ምዕራብ ከይሎም ዝመሃሩ ዝነበሩ ንዕኦም ዝዒሩሉናው ንዘረከበ ናይ ምግባር ዓቅሙ ዘሎ ህዝባዊ ግንባር ኮር እዩ ኢኮኖሚሲ ኣብብሳውራ ዝመፀ ሓደ ውዳበ በቃ ቢስሚቲ ኮይኑ ብኢኮኖሚ ዚ ሓያል ኮይኑ እዩ ኳ ኣቲና በስና ታኣቲ ኮለኮ በቃ ከምኡ ተኣምር ተራ ይፈልም እዚ ህያው ምስክርና ናይ ትማል እዩ ናይ ምግባር ዓቅምና ነዚ ሃገርና በቃ ነታ ንሱ ዝበላካ ንሕና እንታይ ኢና ነስምረላ ኩሉ ግዜ ብሕጂ እውን ናብ ሃገርና ረድኤትን እንጆኦ ናይ ከኣትዋን እየ ንዘለኣለ በቃ ይ ከኣትዋን እየ ሕጂ ንሱ እንጆኦ ክገብረኒሉ ናይ እንጆኦ እዮም ንሶም ከምኡዮም ዝደልዩ እታ ድሌቶም ስለተዛረቦም ከምዚ ዓብዪ ነገር ገይሮም ንዓና ነዞም ደቂ ሓረስቶት ተፈጢርና ዘለና መራሕቲ ደቂ ሸቃሎ ተፈጢርና ዘለና መራሕቲ ከዓ የስሓቀና እዚ ኣብ ናይ ዓለም እዮም ዝነብሩ ዘለዉ ነዚ ሃገርና እምበር ከይፈልጥዋል እዮም እምበር ከዚ ሃገርናስ ከምቲ ንሕና ተወሊድና ዝዓበናየስ ዓብዮም ደም ኢልና ኢና ንስሕቆም ነዞም በዓል ኤርሳት እዚኦም ሕጂ ምሁራት ኢና ዶክተር ዶ ፕሮፌሰር ዓቅሚ ኣለና ዝብሉ ንዓና የስሓቀና እዩ ምክንያቱ ንሕና ብሃገርና ዘለና ተስፋ ናይ ምግባር ዓቅምና ንሕና ምቻይና ኢና ክንወዳደር ንሕና ብዕዳጋ ዓለም ንሕንብስ ሕብረተሰብ ኢና ክንከውን ንደሊ ኣብ ከተማውነትን መሃዛውነትን ኣቲና ረድኤት ንሰድድ ንበዓል ኢትዮጵያ ንበዓል ሱዳን ረድኤት ክንህብ እምበር ረድኤት ክንፅበ ዘይሕሰብ እዩ ሃገርና ከምኡ ኣይ ክትከውንን እያ ብሕጂ ኣይሕለምዎ ማለት እዩ ሕጂ ንስ እዩ ተዛሪቡ ንሱ ካልእ ተኣምር ዝተገበረ የለን ምክንያቱ ንስም ሓደ እንታይ ይመስልካ በቃ ከምዚ ሓደ ፍሉጥ ፃዕዳ ዲፕሎማት ገለ እንተረኪቦም ዓብዪ ነገር እዮም ዝሓስብዎ ዋላ ተፀሪፎም ተመሊሶም ኣብ ሓደ ቤት ፅሕፈት ከይዶም ሲ ዝሓሳብኩም ኢሉ ስሒቁ ፀሪፉ ተመሊስዎም ስእሊ ወሲዶም ከምዚ ገርና እዮም ዝብሉ ብዛዕባ ረብሓታት ናይ ሃገር ብዛዕባ መፃኢ ናይ ሃገር ዕላማ የብሎም በቃ ንሶም ብዛዕባ እንታይ ናይ እንጆ ናይ ረድኤት ሓንቲ ኣብነት እንዶ የለካ መርከብ እዚኦም ኮ መርከብ ዶ ጃልባ ገዚእና ህዝቢ ክነድዕና ኢሎም ኣድቨርታይዝ ዝገብሩ ኮዮም ዞም ኤርስ ገርም እዩ እዚኦምስ ሒሶቦ ሕጂ በቃ ነቲ ህዝቢ ንዓጥፋ መርከብ ገዚእና ክነዝግረካ ኢና ኢሎም ንጥፋኣት ዝዕድሙስ ብዛዕባ ሃገርና ሓደ መጀመርያ ኣይምልከቶም ይቕበፅዋ ዝሃገር ቀደም የስ ትክክል እዩ እቲ ዋና ወደባ እቲ በዓል ርስቲ በዓል ታቦት በዓል ቋንቋ በዓል ታሪክ ኤሊታ ይነበርዎን መራሕቲ ይነበርዎን ኣብኦም ወዲቕና ነርና ታሪክና ክሓማዝቕዎ ታሪክና ብሓሶት ግልቢጦም ክፅሕፍዎ ዕድል ረኪቦ ሕጂ ግን ኣይነሕልፎምን ኢና ዓቕሚ ፈጢርና መሪሕነት ፈጢርና ውዳበ ፈጢርና መራሕቲ በቃ ሃገር ክንመርሕ እዚ ኣብቲ ፅር ዝበፅሕና ኢና ከምቲ ንሶም ፋሕ ኢሎም ተበቲኖም በቲ ኤርሳት በቲ ኤስቢኤስ ሒዞም ብሬድዮ ብዘረባ ግለጥራ ንሕና ብግብሪ ኮላ ኢና ክንፈትሑ ሽግር ዘረባ ጥራይ ይኮና ንሕና ምቅርዳድ ከማን ኣለዉናትና ስለዚ ንእስኣቶም ነዚ ሃገር ኣይክርእዋን እንዲኦም እዚ ዝገብርዎ ዘለዉ ዕብዳን ግን ምናልባት ህዝቢ ትግርኛ ከምቲ ኣብ ብሓጎታቶም ኣብ ዝበዓል ከዳዕ ባህቲ ሓጎስ ገለ ዝነበሩሉ ግዜ ኣብኡ ዝነበሩ ኮይኑ እዩ ኣብኡ ዘሎ ህዝብና ህዝቢ ትግርኛ እዚ ወደባት ኣብኡ ዘሎ እዩ ዝመስሎም ኤሊት ዘይፈጠረ ክርዩ ዓቕሚ የብሎም ንሳሎ ኩንነት ጭብጢ ዘምህረት ዮሃንስን ዞም ኤርሳትን እዚ ብጫ ገለ ዝበሃል ንወርሓ ትፍልል የብሎም ሸዓተ ብሄራት ኤርትራውነት ናይ ባዕዲ ዛንታ ፅንፅዋይ ኩንነት ኣይኣምኑን እዩ ሓንቲ እዮም እዩ ብውሽጡን ብደገ ንሳታ ሕሾናሓወይ ሬታ ኮሊፈካ ፀገም ልዕሊ ኩሉ ኣፍርሒ ስለነብሩ ማይኖሪቲ ስለዝኾኑ ነብሰ ምትሓስ ስለዘለዎም ኩሉ ግዜ ናይ ከዳዕ ታሪክ ስለዘለዎም ከዓ እንታይ እዮም ዝገብሩ ነዚኣ ኣክንዲ ነቲ ሓንሳእሲ ነእትወለዶሲ ካብቲ ናይ ኣባሓቁታቶም ተማሂሮም ነታ ናይ ክትዓት ነገር ብትኻቢሎም ምዝ መንእስ ምዝ ህዝቢ ምዝ ወዲ ሓርሳይ ክንዲ ዝዕረቑ ኩሉ ግዜ እንታይ እዮም ዝገብሮ ነቲ ወዲ ሓርሳይ ወላ እቲ ሽማት ከማ እዚኦም ረሳሓት ደቂ ሓረስቶት ገለዮም ዝብሉ ነቲ ታቦትና ነቲ ገለና ብጣዕሚ እዮም ዝንዕቅዎ ብጣዕሚ እዮም ዝፅይንዎ ናይ ኣባሓጎታቶም ናይ ኣቦታቶም ከም ዝነበረ ውን ርስዕወን እጂ ባህቲ ሓጎስ ነዚኦም ብምልኦም ኣቦታትና መራሕቲ ነበሩ በቃ ኣትሂኡ ኣብ ናኩራን ገለን ወሲዱ ኣትሂዎም እሞ ሰብዓል ሊረ ተኸፊሉ ፍንፍን ትብል ነበረ ህዝቢ ከጥፍእን ደቂ ኣንስተናናን በቃ ኩሉ ነገር ብክድዓት ዝፈፀመ ሰብኣይ ከም ጅግና ገይሮም ፅሒፎም ቀፂሉ ብምሉኡ ኣሎ ወላ ክመፅ ዝድሓን ምስ ግዜ እቲ ኣብኡ ዘሎ ታሪክ ናይ ባህቲ ሓጎስ ዘገርም እዩ ቃላት ናቱ ይኮነን ናይ ካልኦት ኣቦታት ዝነበረ ቃላት እዮም ጠምዚዞም ናቱ ከም ዝኾነ ገይሮም ኣለዉ ብዙሕ ነገር
ሕጂ ከዓ ንርኢ እንድሕር ኣለና ኮይናኻ እቲኣ ናይ ባህታ ሓጎስ እያ ትቕፅል ዘላ እዚ በዓል ኣባ ኢሳቅ እንታይ ገይሩ ብሓሶት ንበዓል ራእሲ ወልደ ሚካኤል ጠማዚዙ ጠማዚዙ ነቲ በዓል እቲ ህዝብና ዝፈልጦ ታሪክ ኣብ ባዕሉ ዝገበሮ ጅግንነሲ ንሶም ኣብ ጎኑ መፅኦም ወይ ከም ቁርዲ ጠቢቆም ቶም ንሶም ፀሓፍቲ ታሪክ ኮኑ ጠማዚዞም ጠማዚዞም እዚ እቲ ታሪክካ ኢሎም ኣብኻ ተሓሶት ራእዩ ሕጂ እውን ዘመረት ዮሃንስ ከምኡ እዩ ዝገብር ዘሎ በቃ ናይ ትቻዓተ ብሄራት ኢሉ ቀቢላታት እዚኦም ብምሎም ሓርበኛታት ኣቦታትና እዞም ክንጠቕሶም ዝፀናሕና በዓል ኪዳነ ክፍሉ በዓል ተመዝገና ሃይለ በዓል ወዲ ሃይለ በዓል ኣቦና ራእስ ተሰማ ኣስመሮም ኩሎም እዞም ኣቦታት ተገዲፉ ናይ ቀቢላታት በቃ ፊክሽን ዓዋተ ዝበሃል ፅንፅዋይ ዘይነብ ዶ ገለመለ ትበሃል ናብ ሰማንያን ገለመለን ዝመፀ ሰበይቲ ገለገለ ሓማዚ ቆም በቃ ነዚ ታሪክ ጥዋዕዋዕ ቢሎም እዮማት እዮም እቲ ዘገርም ከምዚ ዝገለፅካለ ኣብ ውሽጥን ኣብ ደገን ሚድያ ሒዞም በዕሎም ደረስቲ በዕሎም ተዋሳእቲ በዕሎም ፀሓፍቲ በዕሎም ኮይኖም ነዚ ናይ ወዲ ሓረስታይ ታሪክ ይድምፅስዎ ኣብቲ ናብ ሓቂ ኣብ ግብሪ ዝስዋዕ ዝመውር ዝቃለስ ነቲ ልዕላውነት ነትገለ እቲ ወዲ ሓረስታይ ከምዛ ሕጂ ንሪኣ ዘለናሲ በቃ ሕጂ ሕጂ መዓት መንእሰይ ዝወድቕ ዘሎ በ ንልዕላውነት ክ ውሓድ ናብ ኤርትራ ሚሳይል ምስ ደርቤ በቃ ጥዋዕዋዕ ቢሉ እቲ ወዲ ሓረስታይ ንህወሓታት ሽዋ ኣብን ግን ሕጂ እዛ ፅጋዕተኛ ዛ ጀበርቲ ጅግና ኮይኑ ሕጂ እቲ ግብሪ ዝስዋእ ዘሎ መንእሰይ ተረሲዑ ታሪክ ይፀሓፍ እዩ ኣወል ግን ሕጂ ሓንደበት መርሒ ሃገር ኮይና ወይ ልእላውነትና ተሓኒት ኮይና ዘመላ ኣንጭዋ ሕጂ ከምዚ ዓይነት ዝሕፍርን ዘነውርን ታሪክ እንዳገብሩ ከሉ እቲ መንእሰይና ክርድኦም ኣይፀንሐን ሎሚ ግን ትወዲ ሓረሰብ ሳላጋዘ ሎሚ ናይ መወዳእታ ዕምሪ ክንያ ዘን እዘን ልፍንቲ ኮይንክን ከንሻዶ ከተሊ ጀበርቲ ሕጂ ንምሕሮ የለን ኣብ ታሪክና ኣብ ክብርታትና ኣብ ጀጋኑና ኣብ ህዝብና ወሪዱ ዘሎ ብሰንኪ ክናደራዕ ተሓታቲት ናይዚ ብምሉእ 130 ዓመታት ዝኸደ ስነ ኣእምራውን ባህላውን ብምሉእ ወራር ናትክን ሕጂ ኣብዚ ዓለም ዳሪኻ ሕሸሉ እንታይ ክብሉና ፀኒሖም ኦርቶዶክስ ሃይማኖት ወይ ትወተ ሓረስታይ እዮም ዓንድነት ሸይጠማ እዚ መን እዩ ቀሺ ድሜጥሪ ወሲዩ ኣንድነት ከም ዝኮይኑ ገለ እንዳተባሃለ ነቲ ወዲ ሓረስታ እዮም ሂቦምሞ ነቲ ኣንድነት ወይ በዕሎም እዮም ኣብኡ ንእሰያሲ በቃ ምስ በዓል ኣሜሪካ ኮይኖም እቲኦም ናይ ሃይለ ስላሴ ኣማኸርትን ዲፕሎማሰኛታትን ኮይኖም ኣንድነት ዝገበሩ እዩ ኣብኡ ድማ ኣበይ ክብረኣብ ኣምባሳደር ኮይኑ ናይ ኣንድነት ጎስጓሲ ንገለም ኮይኑ ንወፃኢ ሃገራት ዘእምኑ ዝነበሩ ቀንዲ ዲፕሎማሰኛት ኣብኣንሶፍያ ተስፋ ማርያም ሕጂ በዕሎም ከለዉ እቶም ቀዳሞት ኣንድነት ነቲ ወዲ ሓረስታዮም ኣንድነት ዝብኢሎም ደብልዎ ዘሎ ሕጂ ነዚና ነዚ ክርድኦ ዘሎ ትመንእሰይና እዚ ክነቕሎ ክሳብ ሕጂ ከ ንሶም እዮም ዝመርሑና ዘለዉ ክሳብ ሕጂ ከ ዘምህረት ዮሃንስ ጥራይ 3-4 መፅሓፍቲ ፅሒፉሉ ሓድሽ ዛ ኩሉ ከዓ ፊክሽን እዩ ፅሒፍዎ ዘለካ ኩሉ ሓሶት ፊክሽን እዩ ወላ ሓንቲ ክውን ተመስረተካ ይፅሕፍ ናይ ኣባ ኢሳቅ ኮይ እታ ናይ ኣባ ኢሳቅ ናይ ኣባሓጉ ናይ ኣቦ ናይ ገለይ ትቅፅላ ዘሎ ያ ሕጂ ሓንቲ ቪደላ ኤርሳት እንዳ ንዋሕና ከይንኸይድ ከምዚ በቃ ዕውት ፍፃሚ ከምዝነበረ ሞ ደንበፍትሒ ካብዚ ክንቃላጠፍ ኣለና ገለይልካ ካልእ ነገራት እዩ ተዘሪቡ ስለዚ ነታ ቪድዮ መንስማዕ እያ ሕዩ ነዛዘምናያ ክንከይድና ሸሉ ቻርጅ ዲ ኣፍር ስቲቨን ወከር ካብ ምጭውትና ከተማ ከተማ ኣስመራ እዩ እዚ ናይ ባሓቂ ሓደ ስጉምን ቅድሚት ወይ ከዓ ማይልስቶን ኣብ ደንበ ፍትሒ ዝያዳ ኳ ብሕጂ ክኢላታት ኣምፂና ፖለቲካዊ ንትንትንትና ብዛዕባ ክንዛረብ ተኮና ግን ሓደ ናይ መንግስቲ ወካሊ ሓደ ዲፕሎማሰኛ ሓደ ኣምባሳደር ዋላ ዳ እምበር ፈፃሚ ስራሕ ይኹን እቲ ብዲፕሎማስያዊ ዓይነት ትሪኦ ከለካ እሱ ኣምባሳደራት እቲ ተኣሺሙ እቲ ሽም ኢልኣ እምበር እቲ ዝሰብሖ ስራሕ ወኪል ናይቲ ሃገር እዩ ስለዚ ሓደ ወኪል ናይቲ ሃገር ከምዚ ኢሉ ካ ከተማ ኣስመራ ሞ ከዓ ምስ ኤርሳት ኤርሳት ማለት ብወግዒ ትፍለጥ ናይ ስርዓት ተቃዋሚት ናይ ህዝቢ ድምፂ እያ ስለዚ ዋላ እኳ ስቲቨን ወከር መፅኡ ነቲ ንሕና ንገብሩ ዘለና ኢንዶርስ ይገብሩ ኣሎ ማለት እንተ ዘይበለ እዚ ግን ብዲፕሎማስያዊ ዛረባ እንታይ ማለት እዩ ኢንዶርስ ንገብሩ ኣለና ማለት እዩ ኣነ ናይ ፖለቲካል ሳይንስ ተማሃራየ ዳንኤል
political science international relations is ne a political science is entire basically 101 yiblo 101 izi hada diplomasenya ab hanti hager koinu mistaqamti nay ta halat hager aizararabni misti absi hager zollo misti host nation ndihra musu am nay mudata am mbitax ndihra de betihu izi gaboro si bemoker aygebrni እዚ ክብር ከለኹ እንታይ ማለት እዩ እቲ ስቲቨን ዎከር ዝገበሮ ብዙሓት ሰባት ምናልባሽ ነቲ ዲፕሎማሲ ከመይ ዝሰርሕ ብከመይ ዝኸይድ ዘይፈለጥ ምናልባሽ ተኣሽሙ ክገብሩ ክእል ኸውን ሃገራት ዋላ እውን ናይ ካልኦት ሃገራት ተቃወምቲ እንዳሓገዛ ደገፍቲ እንዳሓገዛ ብወግዒ ወፅን ደጊፍና ኣይብላን ንሕግዛ ኣለና ይበሃልኒ ምክንያቱ ካብቲ ኖርም ወይ ከዓኒ ካብቲ ከይዲ ናይ ዲፕሎማስያዊ ኣሰራርሓ ወፃኢ ስለ ዝኾነ ስለዚ ኣምባሳደር ቻርጅሪ ኣፌርስ ስቲቨን ዎከር ናብ ኤርሳት ምምፅኡ ንዓና ንኤርሳት ኣይኮነን ነቲ ደላይ ፍትሒ ነቲ ኣብ ደገ ዘሎ ደላይ ፍትሒ ንዑይ ኢንዶርስ ገይሩ እቲ ቃልሲኹም እቲ ኣብ ደገ ትገብሮ ዘለኹም ትኽክለኛ ቃልሲ እዩ ናይ ህዝቢ ቃልሲ እዩ እሱ ድመፀ ከዓኒ በዚ ጋጣሚ ክሎት ዘሊ ባዕሉ ደስ ስለዝበሉ ክመፅእ ኣይክእልኒ መንግስቲ ኤሜሪካ ዘይፈቂዱ ሚኒስትሪ ጉዳያት ውሳኒ ኣሜሪካ ዘይፈቂዱ ከምዚ ዝኣመሰለ ኣተሓላለኪ ጉዳይ ስለ ክዛረብ ስለደለየ ባህ ስለዝበሉ ኣይመፅን እዩ ስለዚ ብሓፈሻ እዚ እንታይ ዝርአየና ናይ መንግስቲ ኤርትራ ናይ መንግስቲ ኤሜሪካ ውሳኔ ምኳኑ እውን ማለት እዩ ስለዚ እዚ እቲ ዝዓብየ ነገር ካልኣይ ከኒ እንታይ እዩ ናይ ስቲቨን ዎከር ፍሉይ ዝገብሮ ስቲቨን ዎከር ኣብ ሰዓት እዚ እቲ እንኮ ኣብ ኤርትራ ኮይኑ ክዛረብ ዝኽእል ዝተሰምዖ ነገር ክገልፅ ዝኽእል ብዘይፍርሒ ኩሉ ዝመስሎ ክዛረብ ዝኽእል ዝዛረብ ዘሎ ድምፂ ናይቲ ኣብ ውሽጢ ዓዲ ዘሎ ህዝብና ናይቲ ተዓቢሲ ዘሎ ድምፂ ዝኸውን ዘሎ ብዙሓት ሰባት ኣብቲ ኣብ ማሕበራዊ ሚድያ ዝገብሮ እንታይ እዮም ዝብሎ ድምፂ ውፅዓት ኢሎም ይገልፅዎ ኣሎ ምክንያቱ ንሱ ጥራይ ዝዛረብ ዘሎ እግሪ እግሪ ናይቲ ስርዓት እንዳኸደ ጌጋታቱ ወይ ከዓ ንፕሮፓጋንዳዊ ስራሓቱ የፍሽል ኣሎ እዚ ንዓና ንደለይት ፍትሒ ዓብ ነገር እዩ ስለዚ ንሕና እዚ ሎሚ ተረኪቡ ዘሎ ልክዕ ኩሉ ደላይ ፍትሒ እውን ዕብየቱ ብዝግባእ ተረዲእዎ ኣሎ ዕብየቱ ተረዲኡ ከዓኒ እዚ ሓድሽ ማዕፆ ዳኣ ተኸፊት እምበር ናይ መወዳእታ ኣይኮነን ነዚ ሓድሽ መድረክ ተኸፊቱ ዘሎ ግን ኩሉ ኣብ ደገ ዘሎ ይኹን ኣብ ውሽጢ ዘሎ ግን ተሃገብረሉ ክጥቀመሉ ክኽእል ኣሎ ኣብዚአን ክዛረቡ ፀንሐን ሰለስተ ነገር ብፍላይ ከትሕዘካ መጀመርታ እቲ ፈፃሚ ጉዳያት እንታይ ድብል ኣንፃር ናይቲ ዝበሎ ይትዛረብ ዘሎ እዚ ልሕቲት ብጫ እቲ ሰብኣይ እንታይ ድብል ናይ ዝኾነ ርእቶ ወይ ናይ መንግስቲ ኣሜሪካ ሓሳብ ኣይኮነን ኣነ ናተይ ርእቶ የድህብ ዘለኹ ኣሜሪካ ዝወሰነቶ ኣይኮነት ገለ ዝወሰነቶ ኣይኮነት ኣነ ግን ከም ዕዱም መጠን እየ ድዛረብ ዘለኹ እምበር ዝኾነ ነገር መንግስቲ ኣሜሪካ ንመንግስቲ ኤርትራ ክትቀይር ገለመለ መደብ ኣለዋ ሃልዋ ትበሃል ኣይትፈልጥ እያ ገለ ይብል ዘሎ እዚ ግን ውሳነ ናይ መንግስቲ ኣሜሪካ ይብሎ ኣሎ ሓደ ካልኣይ ነገር ከዓ በቃ እሱ ምምፅኡስ ዓበ ዓወት እዩ ንደንበ ፍትሒ ዓብይ ዝላዩ ሕጅስ ነዚ ክንጥቀመሉ ኣለና ተሳልሰይቲ ከዓ ኣብዚ መወዳእታ ክብላ ዝፀንሐ በቃ ደንበ ፍትሕስ እዚ ሰብኣይ ምምፅኡ ንሕናስ ንቅድሚት ዓብ ሓይሊ ሕጂ እንታይ ዓይነት ሓይሊ ይኽቦ ንደንበ ፍትሒ ዝሰብ መጀመርያ ሰብኣይ ባዕሉ ምእላይ ናይቲ ናይቲ ስርዓሲ ኣብ ህዝቢ ኤርትራ እዩ ዝምርኮስ እዩ ሕጂ ስለምንታይ እዩ ኣብ ነፍሶም ዘይተዓማምኑ እዚኦም ስለምንታይ እዮም ካልእ ሰባት መፅኢ ጥራይ ንዕኡ በቃ እለይልና ግን ሕጂ እንታይ መጀመርያ ንሕና ድምፂ ህዝቢ ኢና በገለ ኢሉ ጀሚሩ ነይሩ በታ ክጅምር ከሎ ኤርሳስቲ ድምፂ ህዝቢ ኣይለ ከምኡ ኤርሳት ዓፋኒ በቃ ካብ ናይ ኤርሳት እሞ እታ ዝኸፍአቲ ናይ ኤርቲቪ እንዳ ዓፋኒ ትበሃል ካብ ናይ ኤርሳት ግን ብዓሰርተ ኢድ ኤርቲቪ ትሓሽ ኣብዘይመልአ እኳ ፈሪሓ ጥላ ታሪክና ከማ ንተምፅእ ሓደሓደ መሊቁዋሲ በቃ ምስ ደፊና ምስ ገደፍና ጭላቅ ታሪክና ተምፅእ እዚኣ ናፅነት ሓሳብካ ምግላፅ ዘይተኣምን ዓፋኒት ውድብ በቃ ዓፋኒት ናይ ሜድያ ትካል ዓፋኒት ያ ዳሓር ብዛዕባ ህዝቢ ትብል
ናይ ህዝቢ ማለት እንታይ ማለት እዩ? ንህዝቢ ትፈልጦ ዳይርሳት ንህዝብና ንሕና ኮይና እቶም ህዝቢ እቶም ንዛረብ ዘለና ብዛዕባ ሃገርና ዕላማ ዘለና ብዛዕባ ሃገርና ራእይ ዘለና ብዛዕባ ሃገርና መፃኢ ሃገርና ዘገድሰና ስንሕና ኢና እቶም ህዝቢ እኮ ዞም ኣብዚ ንዛረብ ዘለና እርሳት ግን ንዓና ክትዕፍል ካቢድበት ንላዕሊ ንዓና ከተፀልም ዝውዕል ዘለና ትካል ናይ ሚድያስ ከመይ ገይሩ እዩ ናይ ህዝቢ ኢሉ ብቃፍ መሉ ዘረብ ይሕፍር እዩ ናብቲ ካልኣይ ንምፃእ እቲ ካልኣይ እቲ ፈፃሚ ጉዳያት ንፁር መልእክቲ ይሕሊፉ ንፁር መልእክቲ ይሕሊፉ ንሱ በቃ ንዝኾነ ከምዘይውክል ናቱ ርእቶ ከምዘይመፀ ኣብ ናይ ኣሜሪካ መንግስቲ ዕላማታት ግን ኣብኡ ተዛሪቡ ነይሩ ሓደ መንግስቲ ኣሜሪካ ኣብ ናይ ኤርትራ ጉዳይ ምእላይን ዘይምእላይ ናይ ስርዓት ኢዱ ከእቱ መደብ ከምዘይብሉን ዕላማ ከምዘይብሉን እሱ ንህዝቢ ኤርትራ ከምዝምልከት ኣነፂሩ እዚ ናብኡ ምምፃእን ኣብኡ መፂኡ ርእቱ መሃብን ከዓ በቃ ከም ኖርማል ምክንያቱ ሂግደፍ ንኤርትራ ብግልባጥ ኢላልዋ ናይ ትሸዓተ ብሄራት በቃ እስያስ እሊ እንተኢሉ ትፈርስ ሃገር ከምዘን ኣፍሪቃ ገይሮ እቲ ዋና ፈፃሚ ኣካል ንኤርትራ ከምዘን በዓል ኢትዮጵያ ከም በዓል ሱዳን እዩ ፈሊጡዋ ብሰንኪ ሂግዳ ሕጂ ንስኹም ስለተረድአ እዩ በቃ እቲ ናይ ኣሜሪካ ድሌት ከምተን ንካልኦት ብረድኤት ተንብረን ከምኡ ድሌትና ነይሩ ግን መንግስቲ ኤርትራ ክልኪልና ይብሎም ነይሩ ካልእ ዋላ ሓንቲ ዘረበ ካልእ ከም ኩሉ ናይ ኣሜሪካ ሲስተም ኣሎ ብዛዕባ እሱራት ብዛዕባ ገለ መለካ በቃ ኣሜሪካ ናብ ደገ ዝዛረቦ መንግስቲ ኣሜሪካ ንዝኾነት ሃገር እዩ ዝዛረብ ብዛዕባ ካ ተዛሪቡ ኣብቲ ካልኣይ ምድረክ ንድሕር መፂና ደንበ ፍትሕስ ዓብዩ ደንበ ፍትሒ ዝበሃል ትካል የለ ደንበ ፍትሒ ዝበሃል ንመን እዩ ዝውክል ምክንያቱ ደንበ ፍትሒ ናብ ነዞም ብሩህ መፃእ ዝበሃል እተኮይኑ ንዕኦን ክትዕፍን እያ ትውዕል ንመን እዩ በቃ ደንበ ፍትሒ ዝፅውዖም ዘሎስ ንመን እዩ ይኣክል ተኮይኑ ፈሪሲ እዩ ቅድሚ ዝነሩታይኣክል ኮንሳያታኤሪሳትመእቲ ሓምሳ ሓምሳ ዝበሃል ነይሩ ኣብ ሓምሳ ተመቂሉ ጠፊ እዩ መን እዩ ዘሎ ሕጂ በቃ ታ ኮተሊ ካብ ዘይበፅሑዋ የለዉ እንዲኦም ሓምሳ ሓምሳ ኢሎም ተባኢሶም ወፂኦም ገለ ኢሎም ስም ክቀያይሩ ስም ክመርፁ መዓት እዮም ራይ በቃ ካብ ስምረት መንእሰያት ንድሕነት ሃገር ዶ ሃገራዊ ድሕነት ዶ ስም ክመርፁ መዓት እዮም ስም ከምኦም ዝመርፅ የለን ብጣዕሚ ዘስዕቀን ሕጂ ንደንበ ፍትሒ ይብል ኣብዚ ናይ ኤርትራ ኣክቲቪስቲ ውልቀ ሰባት ኣለዉ በቃ ካብቲ ናይ ህግደፍ ሓሳብ ዝፍለ ዘይብሎም ኣክቲቪስቲ ብውልቆም ዕላማ ዘይብሎም ዲክታተር ስርዓት ኣሎ ኢሎም ነቲ ስርዓት ፀልዮም ጥራይ ዝዛረብሉ ኣክቲቪስቲ ናይ ጀብሃ ዛንታ በናይታ ተሳዕረት ውዳበ እዞም እስላማዊ ምትእኽኻብ ውዳበ ኣለዉ ዛ ናይ ጀበርቲ ዓረባዊት እስላማዊት ሃገር ክሰርሑ ዝደልዩ ኣሎ ረዲጋኒ ሕጂ ኤርሳት ካ ንዕኦም እያ ክተዛርብ ክውዕል ምሉ ማዓት ናይ ዓረብ ፈነዎ ገራ ናይ ዓፋር ፈነዎዶ ገለ ገራ ንዕኦም እያ ክተዛርብ ክውዕል ካልእ እዚ ናይ ሃገራዊ ናይ ናሽናሊቲ ካ እዚ ናይ ሃገራዊ ናይ ትግርኛ ምንቅስቃሳ ሕጂ ነቶም ዓረብ ድዩ ነዚኦም ዓረብ ነዚኦም እንዳን ቀቢላ እንዳኣኻኺቡ ብጀበርቲ ዝምርሑ ድዩ ደንበ ፍትሒ ዝብሎም ዘሎ ነቶም ዝፈረሱ ፋሕፋሕ ኢሎም ተበተኑ ድዩ ወይስ ነዞም ኣክቲቪስት ፌስቡክ ብውልቆም ኣብ ቲክቶክ ኣብ ፌስቡክ ዝዛረቡ እዩ ምክንያቱ ውዳበ ዘለዎ ብደንበ ፍትሒ ዝተኣከበ የለን ሓደ ውዳበ ዕላማ እዩ ዝፈጥሮ ውዳበስ ኣብ ኣዳራሽ ተኣኪብካ ዘይትፋለጥ ሰብ መፂኢኻ ውራይ ኣይኮነን ከምዚ ዳሳ ብዓድና መርዓ እንተልዩ ብድሮ መፂኢካ ትክልትክል ተብሎ ከምኡ ይኮነን ብዛዕባ ፖለቲካ ክዛረብ ከሎካስ ዕላማ ነፂርካ ዕላማካ ሒዝካ መፅካ ጎስጉስካ ህዝቢ ኣሚኑ ስዒብዎ ውዳበ ፈጢርካ ኢካ ለውጢ ተምፅእ እዚኦም ዚ ውዳበ ድልይዎም ዕላማ ድልይዎም ብዛዕባ ኤርትራ ራእ ዘለዎ ሓሳብ ድልይዎም ዓይናይ ጥርናፈ ስለ ዘሎ እዩ ኣይ ቲንክ ኣነ ከምዝመስለኒ እቲ ብሽፋን ደለይቲ ፍትሒ ዝዛረቦ ዘሎ ናይቶም ጀበርቲ ውዳበት ዓረባዊ እስላማዊት ኤርትራ ምክንያቱ ንዕኦም እዮም ዘሳስዩ ብተግባር ኤርሳት ንዕኦም ከተቃልሕና ንሰምዓ ዘለና ንዕኦም እንተኮይኑ ደንበ ፍትሒ ዝብሎም ዘሎ በቃ ከምዚ ኣይኮነ ዶ ኣሜሪካ ገለ ብዛዕባኦም ንዕኦም ክትድግፍ ወይ ብዛዕባኦም ክትሓስብ ንሶም ናብትን ናስላማውያን ሃገራት ዝበሃላ ነበራ ስዑድያ ዶ ግብፂ ክኮኑ ይክእሉን እዮም ምሽ ኣብ ኤርትራ ምግደፎ ስዑድያ ግብፂ ዜን ክኸዱ ኣይክእሉን እዮም በቃ ብውልቆም ተሓቢኦም ገለ ክኸዱ ይክእሉ እዮም ነቲ ናቶም ውድባል ናሃዳ ዝበሃል ንዑ ወኪሎም ክኸዱ ይክእሉን እዮም ይቆርፆኦም ክሳዶም ይቆርፆኦም ተን ሃገራት ዕራብ ከማ ተን እስላማውያን ሃገራት ዝበሃላ ነዚ ሃገርና ከዓ ሓንሳብ እናሓዋር ናብ 81 ስዒርና እዩ ናብ ደገ ኮይኖም ክጭድሩ ክእሉ እዮም ክፍክሩ ክእሉ እዮም ከምዚ ዓብደልዋሃብ ገለ ዝበሃል ዝነበረ ኮረና መፅያ ዝመጥሎ ተካ ብሓደ ተመፂሎም ኣብ ስደት ክመፅ እዮም ከም ኣቦታት ከምቶም ጀባ ካልእ ወልሓንቲ ዛንታ የለን ምዝራብ ወልሓደ ዝክልክሎም የለን ምግባር ግን እቲ ዓቕሚ ዘለዎ እቲ ታሪክ ዘለዎ እቲ ዛንታ ዘለዎ እዩ ዝገብር ሕጂ ኤርሳት ምናልባት ቶም ደንቦ ፍትሒ ትብሎም ዘላ ነዞም ናይ ጀበርትን ናይዞም ናይ ኮቴሊክ ናቶም ናይቶም ነብሶም ትሓት ዘለዎም እክብካብ ንድሕሪ ኮይና ደንቦ ፍትሒ ትብላ ዘላ ከይተወለዱ ዝሞት እዮም ሶም
ካልእ እዛ እንታይ ይብሎም ምክንያቱ ዓለም ክውንነት እያ ተኣምን ዓለም ጭብጢ እያ ተኣምን ዓለም ኣብ ረብሓ እያ ተኣምን ህንካን ሃባ ናይ ዓለም በቃ ንኤርትራ እዚ በቃ ብናይ ህግደፍ እዛ እንታይ ሒዝካ ከይድካ በቃ ህግደፍ ይሕሾ እንታይ ምስ ኢሎም ንዓኻ ዋጋ ዝኸፍሉ ልካ ምስ ህግደፍ ዘይሰርሑ ትሽዓተ ብሄራት ኤርትራውነት ገለ እንዳበሉ ነዚኦም ንሰድዓተ ከምዚ እንታይ እዩ ዝመስሎም መሲልካ እቶም ኤሜሪካውያን እቶም ገለስ በቃ ስቂኢሎም ከይድካ ከምኡ ስለዝበልካዮም ዝሰርሑ ምሳኻ ገለ እዩ ዝመስሎም ሓደ እቲ ከምቲ ዓንተ ወይ ዝበልካዮ እቲ ናይ ምግባር ዓቕሚ ትወኒ ትዋንነት ብዓንተ ብዓብዪ ዋንነት ተዘይብልካ ንሶም ካብ ኣብ ኤርትራ ናብ ታሪክ ኣብዚ ሃገርናን ዘለዎም ዋንነት ኣብ ቫቲካን ዋንነት ዝስምዖም ይዓቢ ሕጂ ከምኡ እንዳተሰምዖም ብዛዕባ ሃገርና ናቶም ኮይና ተሰሚዓቶም ባዕልና ክንገብር ክብሉ ይክእሉን እዩ ዘይብልካ የብልካ ምክንያቱ ንሳቶም ካብ ዝውለዱ ክሳብ ዛ ዓብዩ ክሳብ ዛ ስደት ዘለዎ ብምበላ እዮም ዝብሉ በቃ ተናይ ኮተሊክ ትካላት ኣለዋ ናይ ሃይማኖት ዋላ እዚ ቀዳማይ ዝገበርዎ ንድሕሪ ኸ እዚ ዩኒቨርስቲ ናይ ኮተሊክ ገለ ዝብልዎ ዝነበሩ ዋላ እቲ ኣዳራሽ ዝቀርዮም ዝነበሩ ናይ ዛ ትካል ናታ ናይ ባዕላ እዩ ቤተክርስትያን ቫቲካን ናይ ታሽሙ እዩ ትዳራሽ ናይ ዩኒቨርስቲ ቫቲካን ስታ እዩ ናይ ኮተሊክ ቤተክርስትያን ሕጂ ኩሉ ዝገብርዎ በቃ ዋላ ብዝደገ መፅኦም ኣክሰስ ይረኽቡ እተን ትካላት ማሕበር ጥርንፋት ኣብዝደገ ብፍላይ እዚ ኤሮጳ ካ ናተን ትካላት ስለዘለዎን ንዕኦም ዕድሉ ይረኽብዮም ብውልቆም ዝተፈላለየ ትካል ከምዚ ክምወሉ ይኽእሉ እዮም ከምዚ ኤርሳት ክተኽሉ ነቲ ህዝቢ ከዓ መፅኦም ይሕስዎ ካብ ህዝቢ ናብ ህዝቢ ብገንዘብካ እዩ ገለ ይብልዎ ነቲ ህዝቢ የት ኣለዎ እሳቶም ማለት ዘይብሉ ዝምውሎም ተ ናይ ኮተሊክ እተን ናይ ቫቲካን ትካላት ኢሎም ምክንያቱ ኩሉ ግዜ ኣብ ረድኤት እምበር ነብሶም ወኒኖም ብዛዕባ ሃገሮም ራእይ ሃልይዎም ሃገራውነት ተሰሚዖም ይቃለሱ እዩ ኣለዉ ስለዚ ናይዚ ዋና ፈፃሚ ኣካል ናይ ኣብ ኤርትራ ኣስመራ ናይ ኤሜሪካ ከዓ ዝኾነ ይኹን ብዛዕባኦም ብኣንፃሩ ንዕኦም ኣዕኒይዎም ይኽእል እዩ ብሓቂ ንሓደ ፖለቲከኛ ብዛዕባ ፖለቲካ ዝርድኦ ኣዕኒይዎም ይኽእል ዝኾነ ይኹን ፖለቲካዊ ኣጀንዳ ከምዘይሰርዑ እዩ ገይርዎም ኮይኑ ዓቃባዊ ኮይኑ ከማ ናይ ተዛረበ ከምዚ ዕቃበ ገይሩ ተዛረብሲ ሶኬ በቃ ፕሮፓጋንዳ መስርሒ ምኾኖም ነይሩ ንሱ ንፅርቲ ገይሩ ይኸይዱ መንግስቲ ኤሜሪካ ይውክል ንገለ ይውክል ናይ ውልቁ ናፅነት ተጠቂሙ ይዛረብ ከም ዘሎ ነጊርዎ ግን ኣብ ኤርትራ መርገፂ ናይ መንግስቲ ኤሜሪካ ከዓ ንግሮ መገዱ ነፅ እዩ እቲ ናይ ሜድያ ከዓ በቃ ናይ ሜድያ ሳፖርት ከምዝገብር ብውልቁ እዚ ናይ ሜድያ ዝገብርዎ ዘሎ ከዓ ንዝኾነ ሜድያታት ናፃናይ ሓሳብ ካ ምግላፅ ሳፖርት ይገብር ኢልዎ ሕጂ ኣብዚኣ ተሓልፍ ግን ፖለቲካዊ ኣጀንዳ ንደለይቲ ፍትሒ ዶ ንሃገርና ዶ ዘብል ዋላ ሓንቲ ነገር ምክንያቱ እዚ ንሕና መዓልታዊ ምዞም ዓበይቲ መራሕቲ ናይዛ ዓለም ንገብሮ ዲፕሎማሳዊ ስራሕ ብዛዕባ ሃገርና ንፁር ሳዕል ንፁር እንታይ ኢና ክንገብር ንደሊ ንፁር ዝኮነ ፖለቲካዊ እንታይ ኢና ክነርብሖም እንታይ ኢና ካብኦም ንደሊ ንፁር ጌርና መዓልታዊ ንገብሮ ነገር ናብዚ ሜድያ እንተነውፅ እንታይ ንበሉ ማለት ተዓኒቆም ሞቱ ማለት ተረዲካኒ ሓደ በቃ ሚኒስትሪ ወፃኢ ጉዳያትን ካልኦት ገበርትን ሓደትን ረኪብካ ብዛዕባኡ ክትዛረቦም ብዛዕባ ሃገርካ ክልኻስ ንሱ መፅኡ ኣብዚ ሜድያ እንተነውፅ እስታይ ንበሉ ማለት ሕጂ ሓደ ናእቲ ነብሰም ትሓትዩ እቲ ፍራሓት ማዕርክ መጅላጋት ምዃኖም በቲ ንነብሰምቲ ክገብሩ ከምዘይክእሉ እኳ ዘርእካ ኣለና በቃ እዚ በቂ ዓብ ዓወት እዩ ሕጅስ ንዓና ዓብ ስጉምቲ ሰርኮ ነሰይ ግ እንታይ ስጉምቲ ዳ መጀመርታ ኮ ንሕና ናይዛ ሃገር ዋናታት ንሕና ኢና ዋና እንተኮይንካ ዋና ናይቲ ሓሳብ ኢካ ክትከውን ዘለካ ዋንነት ናይቲ ሓሳብ ትሕዝ ዋንነት ናይቲ ሃገር ትሕዝ በቃ ዋንነት ናይቲ ታሪክን መፃእን ከዓ እስኻ ባዕልካ ኮይንካ እንታይ ካ ክትከውን ነዚ ስርዓት ንምእላይሲ እቲ ዝቀለለ እዩ እዚ ዓሌታዊ ስርዓት እንታይ ንኣሜሪካ ዶ እንታይ ንገለ መለዶ ዘድሊ ኣለካቶም ኮይኑ ዳ በቀ ከምዚ ናይ ሊብያ ይክኸውን ማለት እ ከምዚ ናይ በዓል ሶርያ ገለ መለኳ ምክንያቱ ንዓናንትዕድዎም ኮይንካ እንታይ ይፍሉሉዩ ካብቲ ናይ እስያስ ዝገብረና ዘሎ ምክንያቱ ንሰን ኣረብሓ ክገብራ መጀመርታ ግን ናትካ ውዳበ ናትካ ሓሳብ ትሕዝ ዝጋእዝያ እንታይ ንሕና ውዳበ ንሕና ሓሳብ ንሒዝ ኣሎ ናይቲ ሃገር ሓሳብ ንሕና ወነንቲ ሓሳብና ንወነንቲ ሃብትና ኢና ንከውን ንደሊ ንወፃእተኛታት ሰብ ሞያ ክነምፅእ ንኽእል ኢና ሰራሕተኛታት ክነምፅእ ንኽእል ኢና ሓሳብናን ሃብትናን ግን ማንም ሰብ ክውንኖ ይንደልና ብረድኤትን ብልማኖንካ ክንነብር ኣይንደልና ምክንያቱ ንሕና በቃ ተዋዳደርቲ ናይ ስልጣነ ናይ ምግባር ናይ ንግዲ ናይ ማርታይም ህዝቢ እምበር ናይ ልማኖ ህዝቢ ኮይንና ንፈልጥና ዋላ ብቲ ዝወደቕና ኣሉ ዋላ እቲ ትሕቲ መሬት ተደቆስናሉ ዋላ ስቲል ሕጂ ዝስርዓት እዚ ብኩሉ ዓፅ ብኩሉ ዓፅ ይኮሉ ህዝብና
ብደቁም በርብረድየት ኣይኮነን ዝንቀሳቀሱ ያ በቃ እዚ ክሳብ ሕጂ ሲ ከምዚ ናይ ኤርትራ ዘጋጠማ ከምዚ ጅስሚ ዝኾነ ስርዓት ብኩሉ ዓፅዩ ንግዲ የብላ ዝኣቱ የለ ዝወፅ የለ እንተ ዝኸውን ካልኣት ሃገራት ዝኾና ነይረን ሓዊ ተቐፂሎም ቶም ህዝቢ ምተወዱ በቃ ዳር ምርኣለ እዚ ህዝብና ዘሎ በቃ ተፃዋርነት ድዩ በቃ ኒሕ ድዩ ማንነት ክብርታት ዘደንቕ እዩ በቃ ያ ዘደንቕ እዩ ሕጂስ ነዚ ህዝቢ እዚ ብዛዕባ ልማኖ ብዛዕባ ረድኤት ብዛዕባ ናይ ኤስኤ ረድኤት ክተምፃሉ ኢልካ ብዛዕባ ናይ ኢንጂኦ ትካላት ጌርካ ናይ ዝተፈላለየ ናይ ኤሮጳ ናይ ኤሮጳ ባህልታትን ስታይን ክተምፃሉ ኢልካ ምክንያቱ እዚ ዓለም ንሪኢ ኣለና እንድሕራ ብረድኤት ዝመሓደራ ኮይነን እንታይ ገብራ ንሪአን ኢና ሃገርና ግን ኔሽን እያ ብሄር እያ ሃገር እያ ኣብ ከምዚ ትምርኮስ ምስ ኣፍሪቃ ካ ዘራኸብ የብላ በቃ ምስ ኣፍሪቃ እዚ ዘማሳስልን ዘራኸብን የብላን ሃገርና ካል እያ ንዓና ዝመስላ እስራኤል ዓዲ እንግሊዝ ፈረንሳይ ካልኦት በዓት ደቡብ ኮርያ ገለ እምበር ንዓና ዝመስል ህዝባዊ ኣፍሪቃ የለን ህዝባዊ ኣፍሪቃ በቃ ነንሕድሕዱ ዘይፋለጥ ብቀቢላን በና ዝቆመ ንሕና ሃገር ኢና ያ ብርካ ስለ ዝኾነ እዚ ኩሉ ዕፅው ነገራት ተፀሚሙ በቃ ንኩሉ ሓልፈሉ ንሕናስ ንዕንቀፍ ንኸውን ኢና ንወዲቕ ንኸውን ኢና ወዲቕና ብ ጌርና ይንጠፍእና ተዝበለጠ ንሕና ክብርታት ተዓንቂፍና ወዲቕና በቃ ብድድ ኢልና ሓመድና ነጊፍና ነቲ ነገራት ስዒርና ኢና ንምርሽ በቃ እዚ እንዳበዓል እርሳት እንዳህግደፍ ግን ስዑራት ኮይና ግዳያት ኮይና ለመንቲ ኮይና ድሕራት ኮይና ክንነብር ኢት ድልየት ዝኾነ ዘዛዘብናያ ክንከይት ሓንቲ ናይ መወዳት ዓንተይ ኣልዒልካያ ስለዝነበርካስ ካብ ቪድዮ ቀሪብና ኣለና ዓነ ዝብልዎ ዝነበሩን ሕጂ ዝብልዎ ዘለዉ ኩሉ ግዜ ናይ ልማነ ድዩ ከመይ ጌይርካ ትሰርቕ ባሕፂሩ እዚ ቫቲካን እዚኦም ከንሻ ጀበርቲ ኣብ ዋጋ ኣብ ድኻም ኣብ መስዋዕቲ ኣብ ከቢድ ኣርን ገንዘብን ባጀትን ናይቲ ወዲ ሓረስታይ ገባራ ህዝብና ኣብኡ ለጊበን ንሰን ስልጣን ሒዛ ኣይ ሞታ ኣይ ዕንቀፋ ኣይ ልሕፀፃ ብምሉ እዚ መስዋዕቲ ወዲ ሓረስታይ ክፍሎ ተመሲሉሎም ኮይ ጀበርቲ ንጅዳ ወዲ ትግርኛ ንሜዳ ኮ ተባሂሉሉ ይቀለም ተረጋኒ ሕጂ ብዝመፅኦም ከዓ ንሕና ምሁራት ኢና ዶ ንሕና ከምዚኦም ኢሎም ወርዘዘይ ክብል መፀፀፅ ክብሉልና ይፍትኑ ተሃገር ብደምና ከምዘምፃናያ ኣይፈልጡን እዮም ያ ማዕረክ እንደይ ሰረቕቲ መታለልቲ ሓሰውቲ ፈራሓት ጫካናት ምዃናንሲ ህዝብና ክርድእ ኣለዉ ካብዚ ሒዞምና ዘለዉ ነገራት ክርዳእ ክኽእል ኣሉ በቃ እዛ ሃግደፍ ናቶም እያ ናይ ካቶሊክ ናይ ክንሻ ናይ ኣወል ስዒድ መላዓን ጨዋ ናይ ጀበርትን እያ ኣብዛ ደገ ከዓ ነዚኦም ንሪኦም ዘለና ኩሎም ቪኤአ ድዩ ኤርሳ ድዩ ነጋሪዶ ገለ ትብል ናይ ጀበርቲ ኣልፋ ኣልፋ ትብሎ ኣናን ትብል ናይ ጀበርቲ ኩለን ሰነ ኤስቢኤስን መልደፈ ሓንቲ ዓይነት እን ሓደ ዛንታ ሓደ ታሪክን ዘመንጭዋ ዋ ሓንቲ ምስግደ ዝፈላለየ የብለኒ እያ ስለዚ ኩልና ንዝመፅእ ሓደጋታት ከተሕድሕን ትኽእል እያ ወይ ድማ ክተቃልል ትኽእል እያ ንብላ ጃልባ ንምግዛእ ናይ ኩላትና ምትሕጋዝ ስለ ዘድሊ ይሕዋትና ነድሐን ሰላማት ኣብ መላእ ዓለም ትርከቡ ኤርትራውያን ኣግባት ኣሕዋትናን ኣሓትናን ካብ ሓደጋ ሞት ንምድሓን ነዝተጀሚሩ ዘሎ ናይ ድሕነት መርከብ ናይ ምግዛእ ማለት ሬስኪው ፕሮጀክት ንምዕዋት ኢደኤድካ ንበል ኣብ ማእከላይ ባሕሪ ሂወትን ምስኣሉ ኣሕዋትናን ኣሓትናን ብዙሓት እዚ ሓደጋታት እዚ ሕጂ እውን ንሪኦ ኣለና ስለዚ ነዚ ሓደጋ እዚ ክትቀንስ ትኽእል እያ ተባሂሉ ሓንቲ ናይ ድሕነት ጃልባ ንምግዛእ ድሕነት ብዝብል ፕሮጀክት ተበጊሱሉ ስለዚ ነዚ ፕሮጀክት እዚ ክውን ንምግባር ናይ ኩልና ምትሕጋዝ ይብል ሕጂ ተረየ ትምትል ኣረኣዩ ናይ ዝወዲ ሓረስታይ ገንዘብ ኩሉ ግዜ ይደልይዎ እዮም ናይ ወዲ ሓረስታይ መስዋእቲ ይደልይዎ እዮም ዘይደልይዎ ግን እሱ ስልጣን ክመፅእ የብሉን እሱ ክነቅሕ የብሉን ክብርታቱን ጀጋኑን ክፈልጥ የብሉን ታሪኩ ክፈልጥ የብሉን መፃኢኡ ከዓ ከነብብ የብሉን እዚ የን እዮም ፀሉት ሕጂ ዓምስ እንታይ እዮም ድብሉና ነይሩ ኣበይ ይኸዘሎ ትባጀት ኣበላ ታጃልባ ዝብል ሕቶ ኣበሎ ትገንዘብ ዝብል ሕቶ ዋላ ኤርሳትኮ ያ ኤርሳትኮ መዓድ ማልያ ዘይብል ገንዘብ እዮም ካብዚ ህዝቢ ወሲዶም ንኤርሳት መትከል ኢሎም ካብ ትግርኛ ዝበካ ዘለኹ ህዝቢ ትግርኛ ኣይኮነን ዝግልገለላ ጀበርትን ቀቢላ ዓፋርን ገለን
ዓሰብ ሒዝና ክንፍንጨል ኢና ዶ ሃገር ንኮይና ዝብሉ ንሳቶም ከዓ ዓቕሞም ዘይፈልጡ ቀቢል ኣለዉ ንዑም እያ ተምፅፅውዕል ሕጂ ኩሉ ግዜ ናይ ዓሙ ያ ይዝኩርን እዮም ምፁ ዓመት ሓደሽቲ መብፅዓታት እዮምፁ ገንዘብ መንእሰይ ትግርኛ ገርሂቱ መንእሰይ ትግርኛ በቲ እቲ ይግደፍ በቲ ብመዓልትና ፅነት ዶ በቲ ብገለ ዶ ኣዳራሽ ገይሩ ገንዘብ ይምሕቆ በቲ ናይ ደቂ ስዋኣ ዶ ናይ ገለ ናይ ስንኩላ ዶ ክንገብር ኢና ኢሎም በቲ ገንዘብ ይምሕቆ በዚ ኤርሳቲሮ ኣሰና ዶ ገለ ዶ እንዳበሉ ገንዘብ ይምሕቆ ኩሉ ግዜ እቲ ሲስተም ሓደ ዓይነት እዩ ካብ ሓደ ርእሲ ኢኻ ዝበኩ ጌርካ እንዳፈተሽካዮ ምስከብካ ኣብ ድሕሪት ወይ ጀበር ክፅንሓካዩ ወይ ኮተለ ክፅንሓካዩ ዝኾነ ነገር በቃ ዘንዝሓለፈ ኣነ ኣብዚ 10 ዓመት ወይ 9 ዓመት ኣብዚ ደንቦ ተቃውሞ ድዩ ኣብዚ ከድክዎ ምንቅስቃሳት ኩሉ ግዜ ኣብታ ድሕሪ ተሓቢ ዝፀንሓካ ወይ ጀበርት ኣሎ ወይ ከዓ ኮተል ይካሎ ኣብቲ ሙሉ ምንቅስቃሳት እየ ዝብለካ ዘሎ ትኸይድ ምሽ በቃ ብድሕሪት ገርህወዲ ትግርኛ ህወት ዝፀንሓካ ፍት ዝተበልካ ብድሕሪት ጀበርቲ ብድሕሪት ኮይኑ ክዝውራ ይፀንሓካ ታስተርሱ ወይ ከዓሚ ኮተሊ ወይ ከንሽታ ይፀንሓካ ብድሕሪት ሕጂ እዚ ኮነ ኢሉኣብ ሂግደፍ ዘለዎ ከዓ ንሶም እዮም ምዞም ኣብ ደገ ዘለዎ ከዓ ርክብ ኣለዎ ብሓንሳብ እዮም ሓቢሮም ዝሰርዑ በቃ ከምዚ ገርህሰብ መንእሰይ ተቃወምቲ ናይ ሂግደፍ ገለ ይመስሉ ዘምህረት ዮሃንስን ንኤርሳ ዘመሓድርዋ እዚኦም ዘለዉ ናይ ቤተሰብ ትካልን ብሓንሳብ መሳርሕቲኦም ሓደ ዕላማ እዩ ዘለዉ ኣንፃር ክብርታት ትግርኛ ኣንፃር መንነት ትግርኛ ኣንፃር ጀጋኑ ትግርኛ ኣንፃር ሃገራውነትን ሃገርናን እዮም ንሶም ዝደልዩዋ ናይ 9 ብሄራት ናይ ነብሰ ምትሓት ኩልካ ከመይ ጌርካ ከምዚ ሓድነት ድዮም ዝብልዎ ባዕሎም ከምኡ ጌርካስ ንህዝቢ ትግርኛ ተዳኽሞ ነቲ ወዲ ሓረስታይ ኣልባቡ ተጥፍ ኣሎ ኣብ ራዕዱ ተእትዎ ኣብ ስቅያት ተእትዎ ኣብ ሽቁረራ ተእትዎ ሽዑ ብዘይክኦም ዝእመን ከምዘየለ ንሶም ጥራይ ከም ዘድሕኑ ንሶም ጥራይ ከም ዝገብሩ በዛ ናይ ኳታሊክኮ ናይ ሕክምና ተባሂሉ ዶ ናይ ኢባድረ ዶ ናይ ገለ ተባህለኮ ንህዝቢ ትግርኛ ተፀባይ ንክኸውን ዘይተሰርሐ የለን ኣብዚ ሃገር ዘይተሰርሐ የለን እቲ በቃ እቲ ህዝቢ እንታይ ዓይነት ፅንዓት እዩ ዘለዎ እዩ ዝገርመካ እምበር ብድኽነቱ መዝሚዞም ዘለዎም እናኣብሮ መዝሚዞም ሕክምና ምስኢሎም ድኦም ገለ ምስኢሎም ድኦም ነዚ ህዝቢ ዘይፈተንዎ ነገር የለን ኣብዩ ይሰርሓሎም ሕጂ ኣብዚ ንሕና ምስ ሜዳ ምስ ሓዝና መራሕቲ ምስ ፈጠርና ሓይሊ ውዳበ ምስ ፈጠርና ባጀት ምስ ሓዝና ኣብቲ ጥራሕ ፅባና ጥራሕ ዓቕምና ሓሳብ ቀበላ ክንሓስብ ኣብ ዘይንክእለሉ ደረጃ ወሪድና ከለና ከማን ኣያጥፉና ኣይኮነን ሕጂ ኩሉ ዓቕምታት ሒዝና ኩሉ ዓቕምታት ሒዝና ሕጂ ፉል ፓወር ኢና ዘለና ሕጂ በቃ ስልጣን ፉል ፓወር ኢና ሒዝና ዘለና ኣብ ሜዳ ስልጣን ሒዝና ኢና ኣብ ተግባርካ ናይ መዓልታት ወይ ናይ ግዜ ሕቶ ጥራሕ እዩ ርግ ስለዚ እዚ ናቶም በቲ ሓደ የደንግፁካዮም ምክንያቱ ዘኩርዕ ታሪክ ኣቦታቶም ኣብ ሓጎታቶም ገዲፎም በዚ ናይ ባዕዲ ተሳቀዩ ምስኪነ ካብ ነብሰ ምትሓት ዝኽፍ የለን ዘዝዓርክ ነብሰ ምትሓት ዝሳቀ ከምዚ ኣነ ንስኻን ኣፍልብና ነፊሕና ደስ ዝበለና እቲ ናይ ብሓቂ ዝስማዓና ንዛረቡ ክዛረቡ ይክእሉን ኣብ ስቀያት እዮም ዝነብሩ ገፅ እንዳረኣዮም ክዛረቡ ዝደልዩ በቂ ካብ ዝኸፍ ነገር የለን ከምዚ ሕማም እዩ ዘለዎም ሻሎ ብጣዕሚ እዮም ዘደንግፁ ካብ ሓሊፎም ግን እዚኦም ዝገብርዎ ነገር የለን መንእሰይና ተስፍኡ ረብሑኡ ካብ ሃገራውያን ጥራሕ ሃገራውያንም ሃገር ዘድሕኑ ሃገራውያንም ረብሓ ናይ ህዝቢ ዘውፅሱ ሃገራውነትን ዋንነትን ዘይስማዓካ እንተኮይኑ ሓሳብ ኣይህልወካን እዩ ሓሳብካ ይትውንኒኢኻ ሃብትካ ይትውንኒኢኻ ካብትን ሓሳብ እንተዘይወኒካ ካብ ሃገር ኣይወነንካ ሃገር እንዳኣተበሎ ክትከውንያ ዝኮነ ጀልፋብ መፅኡ ዝፃወተላ ድልቱ ዝገብረ ሃገር ክትከውን እያ ማለት እዩ ስለዚ እዚ ዝመስል ሓሳበይ የቀኒለይ ዘዝዓርከይ ደቲዮ ሕሸሉ ብጣዕሚ ፅቡቅ ብሱሉን ታሽሚሂብካና መወታታቲ መንእሰይ ነዚ ዘሕለፍንያ መልእኽቲ ክርዳ ኢና ንደሊ በቃ መን እዩ ዝመርሕ ዘሎ ኣብዚ ሃገር ካብ መዓስ ጀሚሩ ወዲ ሓረስታይ እንዳተባሃለ ታቦቱ ክጠፍእ ደብረ ቢዘኑ ክሓቀብ ታሪኹን ሕጊ እንዳቦን ክጠፍእ እሞ ከዓ ብዋግኡ ብመስዋዕቱ ብውዳብኡ ቆረቲት ኮይኖም እሶም ኣይልሕፀፁ ኣይስውኡ ኣይኣብሉ ስድሮኦምን ቤተሰቦምን እንዳዕበዩ ብትምህርቲ ዶ ብገለ እንዳበሉ ንሕና ኢና ኤሊት ንሕና ኢና ንፈልጠልኩም ስለዚ እስኹም ተሰውኡ እስኹም ምቱ ታሪክኩም ከዓ ባዕልና ኢና ፅሒፍና እዚ ታሪክኩም ኢሎም ክኣብቡና ሕጂ ነቲ ባዕልና ዝወዓልናዮ ታሪክ እቲ ወዲ ሓረስታይስ ባዕሉ ዝወዓሎ ታሪክ ሕጂ በቃ እዚ ናይ ፈንቅል እንዳሕልካ ፈንቅል ብምሉእ እቲ ወዲ ሓረስታይ ዝፈንቀሎ ባዕሎም እዮም ሕጂ ክፅሕፍዎ ዘሎ መን እዮም ሕጂ ጅግና ኮይኑ በቃ ዘመረት ዮሃንስ እዚ ልሕቴ ጀብሃ ክሻ ኮይኑ እዚ ኣሕፈሮም ዝበሃል ጀብሃ
بقى ناي سماعتات تنتان خوين حجي زحفرن لقمات ملو علمي بناي جبا حجي مين يم دمور حنا دلو سلام من تايوم كتايخنا زعمت تصوى دلو سلام من تايوم كنحنا غنك أحدا يدلو سلام من تاي نايا بوتاتنا خور عبتن حز زي دلو إذن مولو إينا غنا تسنع زلنا نزي نحرد لنا نزي فاليتنا خا حنسا أن حوار النزي زي تقمى ماينوريتي حقيقنا غنا تفعنا لنا أدمينا نعم تتساويتنا لنا ينكا نعمتا حجرين لا تسيئ لنا تاريخنا فاليتنا هنا وتحرستا يود قبرا ينقحيو مراحي كويني يحجي مريحنا تفتئرنا هنا باقا نزينا خاهم كتسلا التنية بوتاتنا كبرتات مليسنا خان هنا نمتعي دباس باقا نزي توتسعي دولو نزي دخيم دولو وتحرستا نزي شو عات شمان تبدن بيو عاتني تدولو نيو حمشتا ولودو دباس ددو بوصلو قطباوي حسابينا فتئرنا لازم نزي ممولو من إسي وتحرستا كرد علو نزي خاق سعبو خلالو سازي Thank you, Shalun. Thank you. Okay, salam, Sanadum, Solomon, Setka, Damida, Miskanana, Katali, Flavs, Nasrasenaka, to a salt medabat in the Brinas, Lazi, Abdes, Medabatna, Kitala, Kmo, Romishat, Yanela.